እንታይ ንኸተል፣ እንታይ ንኸተሎ፣ ተበራበር ሓፋሽ፣ ሻምና ሓናክሎ፣ ታሪኽ ክፍጸም እዩ ገና፣ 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 ኣብ ውሽጢ መስርሕና። ዓወት ቃልስና ብላና፣ ምስ ሓፋሽና። ዝመጸ ወራሪ፣ ነባር ሰውራ ሓራሪ። ዝመጸ ወራሪ፣ ነባር ሰውራ ሓራሪ። ጨናውቲ ሓፋሽ ሃጸይነት ከሎ፣ ተደራቢ ሓይሊ ኸተሎ፣ እንታይ ንኸተሎ፣ ተበራበር ሓፋሽ፣ ሻምና ከነክሎ፣ ታሪኽ ክፍጸም እዩ ገና፣ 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 ኣብ ውሽጢ መስርሕና። ዓወት ቃልስና ብላና፣ ምስ ሓፋሽና። መጻኢ ወራሪ፣ ነባሪ ሰውራ ሓራሪ። ዝመጽእ ወራሪ፣ ነባሪ ሰውራ ሓራሪ። ዓለም ዝኾነኖ ናብ ፓልማት ዘርዚሩ፣ ናይ ስለያ መርበብ ሳተላይት ኣዋፊሩ፣ ምኽዋን ኣብይዎ እምበር ኣታ ክንደይ እኳ ጽዒሩ። ዘበነ ጓዕጽጽ ውጥን ውራ ውራ፣ ታሪኽ ፍጹም ኣሎ ኣብ ሜዳ ኤርትራ፣ ማእከል ረድዮ ዓለም ሽቦ ክንገትራ። ኢሳቆ፣ ኢሳቅ ኣብርሃ። ዓወት ቃልስና ብዳምና ምስ ናምበር ዋን፣ ራንኪላይ ናምበር ቱ፣ ሰኑ ነገር ሓሰን በስሪ፣ ወዲ ረዲ ናምበር ፎር። ዝመጸ ወራሪ፣ ነባር ሰውራ ሓራሪ። ዓወት ቃልስና ብዳምና ምስ ሓፋሽና። ውዲት ይተኣለም ይቀየር ሜላታት፣ ዓቐኑ ፈላላይ ይኹን ግን ድምዓት ታሪኽ ቃልሲ ሓፋሽ እንታይ ምዝንጋዓት ኣይዕገትን እዩ ፍጹም ዘበት፣ ዘበት፣ ዘበት ናዕቢ ውጹዓት። ጽዮን ግርማይ ናምበር ፋይቭ፣ ወዲ ሂቦ ናምበር ሲክስ። መጸኝ ዘቆራሪ ነባር ሰውራ ሓራሪ። ወዲ ራእሲ ርእሶም ሲክስ፣ ናምበር ሰቨን። ሕጂ እውን ተኾነ ዝመጸ እውን ይምጻእ፣ ሓቅታት ተባሂልና ኣይንብል ሰጋእ፣ ህያው ምስክር ተሕልፉ ታሪኻት። ዕላማ ዘለዎ መትከል ዝዓተረ፣ ኣብ ዝኾነ ይኹን እዋን ጥዑም ይኹን ዕረ፣ ንቕድሚቱ ዝጉተት ፍታሕ እናበሰረ። ናምበር ኤይት። ዓወት ቃልስና ብደምና፣ ምስ ውጹዕ ሓፋሽ ህዝብና። ዝመጸ ወራሪ፣ ነባር ሰውራ ሓራሪ። ጋይ ወዱ ሄሉ ተስፋሚካኤል፣ ናምበር ናይን ወይ ናምበር 10 ወይ ናምበር 10 ወይ ናምበር 10። ግዜ ነዊሕ እምበር ኣታ ይመርር ቃልስና፣ ውዲት ማዕለማታት በጠስጠስ ኣቢልና በቲ ዘስተንክር ትብዓት ሜላ ናይ መድረኽና ክዕወት ክዕመር እዩ፣ እዩ፣ እዩ ፍትሓዊ መስመርና። ትዕግስቲ ሃብተጽዮን። ነባር ሰውራ ሓራሪ። ቃልስና ብደምና ምስ ሓፋሽ ህዝብና። ፋኒ ጸጋይ፣ ኣንበሳ የዕብዮ፣ ወዲ ኤሪ፣ ቪቫ ኤሬና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባር ሰውራ ሓራሪ። ወጥኒ። ኣብ ሎንዶን እዩ። ሸብ፣ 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 ሸብ። ሕራይ መርሓባ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ኣምሲኹም? ከመይ ኢልኩም ውዒልኩም? ከመይ ኢልኩም ቀኒኹም? ከይተራኸብና ዝቐነና ሰላምኩም ትብሉ መቸም ኣይጠራጠርን። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ላዕሊ ይበሉ፣ ሓታሕት ይበሉ፣ ሓፍ ይበሉ፣ ፈጠቕ በሉ፣ ሕንቕ በሉ፣ ካሕ በሉ፣ ልዕሊ ህዝቢ ኤርትራ ንሰላም ክብርቲ ምዃናን ክቡር ዝኸፈለላን ህዝቢ ኣብዚ ዓለም የለን። ስለዚ ናይ ሎም ምሸት ኣርእስትና እምበኣር ተኸታተልቲ መደብና፣ መደብና መደብ ደቂ ሓደ ልቢ ምስ ዝህልው ናይ ለንቀነ መደምደምታ ዳርጋ እዩ ኣብ ገለገለ ተዘይኮይኑ። ኣብ ኤርትራ ዘይኮንና ሕጂ ኣብዚ ዲያስፖራ ኢና ንብል። ዲያስፖራ ምናልባት ኣብ ስደት ዘለና ማለት እዩ። ፈስቲቫላት ሕጂ እንታይ ድብል ዘሎ ናይ ሎም ምሸት ኣርእስትና? ፈስቲቫላትና ኣብ ዲያስፖራ ከመይ ሓሊፉን ከመይ ይሓልፍን ኣሎ? ትርጉም ፈስቲቫላትና ከ እንታይ እዩ? ኣብዛ ኣተኲርና መቸም ኣብ ደብዓልኩሞ ሃይ ክትብሉኒ ትኽእሉ ኢኹም። ከመይ ከም ዝሓለፈ መቸም ኣይጠፍኣኩምን እዩ። ንዓይ እኳ ደምልጠኒ ነገር የለን፣ ወላ ሓንቲ ደቂቕ ናይ ፈስቲቫል ባዕሉ እዩ ዝጨንወኒ። ስለዚ መቸም ናይ ሎም ምሸት መደብና ከመይን እንታይን ከም ዝነበረ ብኣና ብኤርትራውያን ኣገላልጻ፣ ብደሓን በቶም ካልእ ገለመለ ደሓር ክንኣትዎ ኢና። ብኣና ብኤርትራውያን ኣገላልጻ ከመይ ነበረ፣ ከመይ ሓሊፉ፣ ከመይ ከ ይሓልፍ ኣሎ። ስለዚ ከምቲ ልሙድ ሃይ በሉኒ፣ ኣነ ኸኣ ክድውለልኩም እየ። ስለዚ ኣብ መድረኽ ሰናይ ምሸት፣ ሰናይ ምክትታል ግበረልና። ሕራይ፣ ሕራይ። ብዝኾነ ሕራይ ስጋብ ሓንቲ ድምፂ ገብረልኩም እየ። ኦኬ። ሕራይ። ሰብ ኣለዋ ዘኻርብ፣ ዋና ኣለዎ ዝባዕረ፣ ሰብ ብሰቡ ካብ ዘፍልይ ዘለ፣ ብጽንዓትን መኸተን ዝነበረ፣ ዘይፈቱ ዝመጸትሉ፣ ስትውሳ ምስለሓኻኺሉ ኣታ ሰብ። ሸር ኤቭሪባዲ በልዎ፣ ግዜኹም ወሰድ። ኣብዚ ኣላ ሓደ ዓጋመ እስኪ። ንዓ፣ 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 ዓጋመ ውጻእ፣ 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 ውጻእ። ኣብዚ ምቁማት ዘርኢ። ሰብ ኣለዋ ዓደይ፣ ዝበልካላ ሽማ ተተላዕለ፣ ከተኽብር ጽለላ። ግን ዘይከም ሰብ ፍጡር፣ ነብሱ ዘይፈቱ፣ ሪማይ ክብረይ ዝብል። ኣውፅኤልኩም ኣለኹ፣ ኣይትዛረቡ፣ ተዛረቡ፣ ሕጂ። ዓወት በሉ። ሰብ ሰቡ ዓደይ፣ ከተክብለይ ዘላ፣ ብጽንዓት ብመትከል፣ መኸተን ዝልለይ። ፍጹም ዘይፈቱ ዝመጸ ብሪሙ፣ ዝመለሶ ምስላ፣ ቁስላ ሓኻኺሙ። ኣታታ፣ ኣታታ ዓደይ፣ ኣታ ዛሪመይ፣ ዓደይ ዘኤሪትራ። ኣለዎ፣ ዋና ኣለዎ ባሕራ፣ ዋና ኣለዎ ምድራ፣ ጅግና ዘድፍራ። ኣታታ፣ ኣታ ዛዕደይ፣ ኣታ ዛሪመይ ኣደይዛ ኤሪትራ ኣለዎ ዋና ኣለዎ ባሕራ ዋና ኣለዎ ትምድራ ዋና ዘይኤርትራ። ሰብ እንተሎ ኣብ ድቃስ ዘኽተረ ገና ሕልሚ ዘይተገበረ ንሱ እምበር ኣብ ዓለም ናይ ሕልሚ ዋናታት ግብሸት መከልከም ዓሚ ብሓድር መሶብ ደብ ሻቕላ ዋዛዲ ትመከል ንሓለምቲ ጽንዓት ንከይንጸል መትከል ንከይንቀል። ዝረኸባ ሕሩያት ከፊሉ ራህዋ ዝፈጠረ ጽምም ኢሉ ግዜ ይምጻእ ሰላም ጥዑም ወረ ሰብ ከይህሉ ዝተደናገረ ዘይተበራበረ ታሪኽ እናፈለጠ ዘይኣመነ ይተዓዘብ ብግዜ ክዳነ ብግዜ ክዳነ። ኣብ ዙሪኡ ጀጋኑ ሰሊፉ ክንደይ ገድሊ እምበር ይሓሊፉ ምስ ደቀባት ኮይኑ ተቓለሰ ኣርካብ ዘመን ወዙ ዝመለሰ እዚ መሬት ሰብ እዩ ባሕሪ ቃና ጨናን ዋንኡ ዘለይ። ይትረፍ ክታብ ትጨራርበሉ በዛ ጎቦ ዓይኑ ዝሪኣሎ ዘይፈቱ ዘጥለሉ ሽማ ዘበላ ፈዊሱ ሕማማ ከም ሕዛብ ህፃን ዝርእዋ ባሕራን ምድራን ዋና ኣለዋ ዓዲ ፀዳል በርካውሓዋይ። ዓደይ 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 ዘወንደላ ዘወንደላ ኣስመደሙ ገይሩ ጅና ዝቐለላ ዝቐለላ ዝኸፈለ መንስነቱ ኣለዋ ዝጎም ፀላ ሓድነት ሕላግቱ ዝኸፈለ መንስነቱ ኣለዎ ዝዕዶ ፀላቱ ሓድነት ሕላግቱ። ዓደይ ዓደይ ዝዓይነ ብርካየ ክናፍቓ ትናፍቐኒየ እዚ ሕልዋ ኣንበጣ ከይወራ ከሳለዋ ዋና ምድረ ባሕራ ህፃን ህፃን ዝለዋ ባሕራን ምድራን ዋና ኣለዋ ዓደይ ፀዳል ገርፋውሃዋይ። ዓደይ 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 ዘወለላ ዘወለላ ኣስመደሙ ገይሩ ጅግና ዝቐለላ ዝቐለላ ዝኸፈለ መንስነቱ ዋናለዋ ዝጎምር ፀላቱ ዝኸፈለ መንስነቱ ዋናለዋ ዝጎምር ፀላቱ ሓድነቱ ሕላግቱ። ሰይ ሕራይ ተኸታተልቲ መደብና መደብ ደቂ ሓደ ልቢ ሃይ ዝበሉ ኣለዉ ናብኦም ክሕልፈኩም እየ። ስለዚ ክደግመልኩም እየ ናይ ሎም ምሸት ኣርእስትና ኣብ ዲያስፖራ ፈስቲቫላትና ከመይ ሓሊፉን ከመይ ይሓልፍ ኣሎ ንዝብል እዩ። ስለዚ ሃይ ዝበሉኒ ሰባት ኣለዉ ካብ ዘለኹም ዓዲ ሃይ እንተበልኩምኒ እንተደወልኩምለይ ፅቡቕ እዩ። ስለዚ ናብ መስመር ክእትወልኩም እየ ሰብ። ሃሎ፣ ብፃይ ተስፋሃንስ ፀጋይ፣ ከመይ ኣምሲኻ? መርሓባ፣ ከመይ ኣምሲኹም? መርሓባ፣ መርሓባ፣ ከመይ ኣምሲኻ? ሰላም፣ ሰላም፣ ሰላም። ኩሉ ኣማን ድዩ? ኣማን፣ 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 ኣማን። ብወገንካ? ኩሉ ኣማን እዩ፣ እግዚኣብሔር ይመስገን። ሰላም እዩ፣ ሰላም በሎም። ደቂ ሓላል፣ ደቂ ሓላል፣ ደቂ ሓላል መሬት። ሓራይ ሰላምታኻ ጣዕም ይብሉ ኣለዉ። ቀጽል። ጽቡቕ። እሞ ፌስቲቫላትና ከመይ ሓሊፉ፣ ከመይ ይሓልፍ ኣሎ እዩ ዘሎ እቲ ርእስቲ፣ ሓቀይ ርእየ ኣለኹ መስለኒ። ተጋግየ ጽቡቕ ኣሎ። ኣይተጋገኻን። እወ፣ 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 ከማይ። እሞ ስማዕ ተልየ ስማዕ ዘለኹ። እወ፣ ብወግዒ እምበር፣ ብወግዒ። ምናልባት ሓውሲ ከይተዳለና ኢና ኣቲና እያ። ኣጋጣሚ ኣብ ስዊዘርላንድ ኮይነ ስለ ዝዛረብ ዘለኹ። ኦኬ፣ ጽቡቕ። ጋዜጠኛ ክኸውን እኳ ዓቕሚ ይብለይን፣ ግን ኣብ ስዊዘርላንድ፣ ኣብ ርእሰ ከተማ ናይ ሃገረ ስዊዘርላንድ ኣብ በርን፣ ኣብ ብሩግዶርፍ ዝተኻየደ ናይ ስዊዘርላንድ ፌስቲቫል ቀዳማይ ናይ መጀመርያ ፌስቲቫል ኮይኑ፣ ባህላዊ፣ ስፖርታዊ፣ ሃገራዊ ጉዳያት ዝሓቆፈ፣ ንኩሉ ኤርትራዊ ኣብ ዝተፈላለየ ማሕበራዊ መራኸቢታት ኣብ ፌስቡክ ተዘርጊሑ፣ ኩሉ ኤርትራዊ ሰብ ማይ ቀጠነ ዝብል ይኹን፣ ነቲ መንግስቲ ዝኣምን ይኹን፣ ኒውትራል እየ ዝብል ዝኾነ ይኹን ሰብ፣ ዝኾነ ዓይነት ሰብ ክሳተፎ ብክፉት መንገዲ ኣብ ፌስቡክ ኣቐዲሙ ተዘርጊሑ ኩሉ ሰብ ክፈልጥ ከም ዘለዎ፣ ዝኾነ ኤርትራዊ ሰብ ፍልልያቱ ገዲፉ፣ እቲ ፍልልያቱ እንድሕር ናቱ ልይዎ ኮይኑ፣ ንዕኡ ዝምልከት ኮይኑ፣ ኣብቲ ሰሚናር ዘሎን ሰሚናርን ባህልን ስፖርትን ከም ዘሎ ዝተሓበረ፣ ዓለም ሙሉእ ዝፈልጦ፣ ኣብ ሙሉእ ናይ ፌስቡክ፣ ናይ ገጻት ፌስቡክ ተዘርጊሑ ዝነበረ እዩ፣ ካብ መጀመርያ ከም መእተዊ ማለት እዩ። ስለዚ ኣብኡ ኣብቲ ሰሚናር ክፉት ሰሚናር ምንባሩ፣ ክፉት ሰሚናር ክኸውን ከሎ ከዓ፣ ክቡር ሚኒስተር ዑስማን ሳልሕ ነቲ ዝነበረ መደብ ናይ ሰሚናር ክሳተፍ ኣብኡ ከም ዝህሉ ብኣካል መፅዩ ማለት እዩ። ስለዚ ህዝብና ካብ ኩሉ ካንቶናት መፅዩ ተሳቲፉ፣ ኣዝዩ ውዕዉዕ፣ ኣዝዩ ፅቡቕ ኩነታት ነይሩ። ስፖርት ነይሩ፣ ናይ ስፖርት መደብ ነይሩ። ናይ ስፖርት ካብ ንግሆ ጋሕጋሕ ምድሪ ከይዶም መንእሰያት ኩለን ካንቶናት መፅየን እቶም ዝሳተፉ ተሳቲፎም። ካንቶን ኣርጋው ዋንጫታት ብምሉኡ ትወስድ ከላ ቀዳመይቲ ደረጃ ኮይና፣ ናይ ሎዛን ከዓ ካልኣይቲ ወፅያ ማለት እዩ። ክቡር ሚኒስተር ዑስማን ሳልሕ ከዓ እቲ ዋንጫ ሒዛ ኣብ መድረኽ ተመሪቓ፣ ጀጋኑ ኤርትራውያን መንእሰያት ነፍሪ ከም ዘለና ዝምስክር እዩ። ካልእ እንታይ እዩ እቲ ፌስቲቫል እንታይ ማለት እዩ ንዝብል ሕቶ ክምለስ ተኮይኑ፣ ምናልባት ሰብ ብዓቕሙ ናቱ ዓቕሚ ስለ ዝሓስብ፣ ሰባት ስለምንታይ ብዓቕሞም እንታይ ይሓስቡ ኢልና ክንዛረብ ኣይንኽእልን ኢና። ቅድሚ ኣብቲ መደብና ሕጂ ኣነ መእተዊ እየ ዝገብር ዘለኹ ማለት እዩ። እንታይ እዩ ግን ኣብኡ ሰባት ዝኾነ ሰብ ድሌቱ ክሓስብ ይኽእል እዩ። እዚ መድረኽ እዚ ክፉት መድረኽ፣ መንግስቲ ኤርትራ፣ ህዝባዊ ግንባር፣ ብቕንዕና ሃገር ዝመርሕ፣ ስማይ ዝቆጠኖ፣ እቲ ንበይኑ ዝፀቦ ዝመስሎ ሰብ ድሌቱ ክዛረብ መሰል ኣለዎ፣ ክዛረብ ይኽእል እዩ። ይኹን እምበር መንግስቲ ህዝባዊ ግንባር ካብ ሜዳ ኣትሒዙ ሓደ ንፁር መትከልን እምነት እዩ ዘለዎ። እንታይ እሱ? ብቕንዕና ምኻድ እዩ። ስለዚ ብቕንዕና ስለ ዝኣምን ዝኾነ ሰብ ይሳተፍ ተባሂሉ ስለ ዝተሓበረ፣ ብመንግስትን ብግንባርን ዝኾነ ዓይነት ሰብ ይምፃእ ስለ ዝተባሃለ ዝኾነ ዓይነት ሰብ ኣብኡ ኣትዩ ክኣቱ ከሎ ግን፣ እቲ ኣብኡ ክገብሮ ዝግብኦ ናይ ፀጥታ ነገራት እንዳተገብሮ ኣብ ውሽጢ ክኣቱ ይኽእል እዩ። ሰሚዑ ከይዱ ደገ ክዛረብ ግን ዝኽልክሎ ሰብ የለን። እቲ ዝዝረብ ግን ንኣምነሉን ንደግሞን ንደጋግሞን ደኣ እምበር ካብቲ ሓደ ተሓቢእና ንዛረቦ ወይ ካብቲ ሓደ ተሓቢእካ ትዛረቦ ዘረባ ዝዛረብ መንግስቲ የብልናን ንሕና። ስለ ዝኾነ ሓፈሻዊ ዝኾነ ዓይነት ሰብ ክብለካ ከለኹ እዞም ተቃወምቲ ኢና ዝብሉ በሎም፣ እዞም ናይ ኣውራጃ በሎም፣ እዞም ናይ ዓሌት በሎም፣ እዞም ናይ ሃይማኖት በሎም፣ ኩሎም ዓይነት ሰባት ኣብኡ ከም ዝነበሩ ኣነ ክርዳኣኒ ይኽእል እዩ። ምክንያቱ ፍኑው ስለ ዝኾነ ማለት እዩ። ሕጂ እንታይ ኢና ክንብል ደሊና? ኣነ ኣብኡ ከስምረሉ ደልየ ዘለኹ ፌስቲቫል ማለት ዝኾነ ሰብ ክፈልጦ ዝግብኦ ኣብዚ ወፃኢ ኢና ንዛረብ። እዛ ዲያስፖራ ትበሃል እኮ ኣነ ብዙሕ ኣይፈትዋን እየ። ኣብ ወፃኢ ዘሎ ሰብ፣ ንሕና ኤርትራውያን ሕብረተሰብ ኮይንና ነፍሲ ወከፍ ካንቶን ናታ ናይ ገዛእ ርእሳ ፈራይን ዝበሃል ኣለዋ። ፈራይን ማለት ሓደ ማሕበረኮም ኣብኡ ይቐውም። እዚ ማሕበረኮም እዚ ነቶም ኣብኡ ተወሊዶም ዝዓብዩ ዘለዉ ቆልዑ ባህሎም፣ ክብርታቶም፣ ባንዴራ ሃገሮም፣ ኣብ ዓዶም ክንደይ ዞባታት ኣለዋ፣ ክንደይ ብሄር ኣለዎም፣ ክንደይ ቋንቋ ዝረብ ኣብ ኤርትራ፣ ኤርትራ እንታይ ማለት እያ ዘፍልጡሉ ሓደ ፈራይን ዝበሃል ኣሎ ኣብ ኩሉ ካንቶናት። እዚ መንግስቲ ስዊዘርላንድ ዘፍቅዶ፣ ስደተኛ ኮይንካ ምስ መጻኻ ሕጋዊ ፍቓድ ዘለካ ህዝቢ ኢኻ ማለት እዩ። ዓዲ ንክትነብርን ፌስቲቫል ክትገብርን ዝፍቀደካ ነገር እዩ። እዚ ፌስቲቫል እዚ ከዓ ልክዕ እዚ ኮንሳንስ እዩ። እሱ ስለ ዝኾነ ካብ ኩሉ ካንቶናት ተሳቲፉ ስፖርት ተገይሩ ባህሊ ምንቕቓሕን ካብ ኤርትራ ዝመፁ መፂኦም ሰሚናር ከዓ ተገይሩ። ስለዚ ቀንዲ ናቱ ቀንዲ ፖይንት እንታይ እዩ? ኩሎም ኤርትራውያን ኣብ ዝዓበዩ ህፃናት ተወሊዶም ዝዓበዩ ቆልዑት ከመይ ገይሮም ምስ ኣሕዋቶም ይላለዩ፣ ከመይ ገይሮም ባህሎም ይፈልጡ፣ ከመይ ገይሮም ባንዴራ ዓዶም ይፈልጡ፣ ከመይ ገይሮም ክብርታቶም ይፈልጡ፣ ብኡ መንገዲ ሃገሮም ከይርስዑ እሞ ባህሎም ከይጠፍእ ንዕኦም ንምምዕባል ስለ ዝኾነ ብቁኑዕ መንገዲ ሰብ ክርድኦ ክኽእል ኣለዎ። ቁኑዕ ነገር ከዓ እዩ። ኣብኡ ዋላ ሓንቲ ነገር የለን ካልእ። ሕጂ እዚ ካብ መእተዊ እንተኮይኑ ኦረዲ ሰሚናር ዋናታት ዘለዎ ሕጋዊ መንገዲ መንግስቲ ዝኣዘዞ ክብል ሚኒስተር ዝመፆ እዩ። ሚኒስተር እቲ ሃገራዊ ጉዳይ ዘሎ ካበይ ናበይ እንታይ በፂሑ እንታይ ኣሎ ብክፉት መንገዲ ከም ኣቦን ኣደን ከም ሓንቲ ፋሚሊ ስድራ ቤት ብቕንዕና ብዘይ ዝኾነ ይኹን ናይ ፖለቲካ ኮሬክተር ከምዚ እዚ እዚ ዝበሃል ዘይብሉ ከም ኣቦን ከም ውላድን ብቕንዕና ኩሉ ስለ ዝገበረ በዚ ኣጋጣሚ ንክቡር ሚኒስተርና ሚኒስተር ዑስማን ሳልሕ ፎሬን ሚኒስተር ብስምኩምን ብስም ኩሉ ህዝቢ ኤርትራን ከመስግኖ ደሊ። ብቁኑዕ መንገዲ ቁኑዕ ርድኢት ስለ ዝሃበና ሕጂ እውን ደጋጊመ ከመስግኖ ደሊ በዚ ኣጋጣሚ ማለት እዩ። ስለዚ ኩሉ እቲ ዝግባኣና ሓበሬታ ወሲድና ተቐቢልናዮ ብጣዕሚ ደስ ኢሉና፣ ተሓጒስና፣ ነብስና ሃዲስና፣ ቅድሚ ምሕታትና ሕቶታትና ብምልኡ ብዕጉብ መንገዲ ብቁኑዕ መንገዲ ስለ ዘዕገበና ዕግበት ሃብኩም። ተኣምኖ ዲኻ እንታይ ተረፈኒ ተበሊ ብቀደሙ ኣያይ ክለን ውራይ ይብፅሓኒ። ንሳቶም ከለዉ ከዓ ዝዓቢ ሓንቲ ትኸውን እያ። ስለ ዝኾነ ኣዚና ዝተሓጎስናሉ ሰሚናር ነይሩ። ህዝቢ መንእሰይ ዓቢ ንእሽቶይ ብምሉእ ሰብ ነይሩ። ብምሉኦም ድምፃውያንና መፂኦም በዓል ኣበራ በየነ፣ እቲ ትግረ ሽሙ ይሓዝክዎን በዓል ቀለኣብ ተወልደመድህን በዓል ዓይኖመ ነይሮም። ኣዝዩ ደስ ዝብል ምሸት። ህዝብና ብምሉእ ተሳተፎ። እቲ ኣዳራሽ ኣዝዩ ገጂፍ ዓቢ ኮይኑ ብጣዕሚ ዝጠበበና ክንመልኦ እውን ዘይከኣልና ማሲ ኣዝዩ ገፊሕናስ ሰብ ኣብ ደገ ወፂኡ ይብለካ ግን ኣዝዩ ኣዝዩ ሓደ ቃላይ ዝኾነ ባሕሪ ስለ ዝኾነ ብዙሕ ሰብ ነይሩ። ብጣዕሚ ፅቡቅ ነይሩ። እቲ ዝዓበየ ነገር ከዓ ብሰላም ተፈፂሙ ብሰላም ተዛዚሙ ማለት እዩ። ስለዚ ኣብ ከምዚ ኩነታት ዝሓሸን ዝፀበቐን ሕራይ ምናልባት ኣብ ስዊዘርላንድ ካብ ኣምፅኻ ኣብ ገለ ዩቱባት ዘወር ኢለ ነይረ ሲ ኣብ ስዊዘርላንድ ግን እዞም ገለገለ ናይ ብመንነት ምሽቃጥ ንበሎም ወይ ብዕሱብነት ዝሽቅጡ ሰብ ከም ዘይነበረ፣ ፀወታ ስፖርት ከም ዘይነበረ፣ ኣብቲ ሆል ይመስለኒ ፀወታ ስፖርት እኳ ኣብ ደገ ተፃዊቶም ይብሉ ነይሮም፣ ግን ኣብ ፀወታ ስፖርቲ ኣብ ደገ ይመስለኒ እምበር ኣብ ሆል ኣሎ ድዩ? ሜዳ ኣሎ ድዩ እቲ ሆል? ኖ ኖ ኖ ኖ፣ እቲ ፀወታ ኣብ ደገ እዩ። ፀወታ ኣብ ደገ እንዲ ተኻይዱ። ምናልባት ኣብ ገለ ገለ ሰሚዐ ነይረ ከምዚ ከም ዘይነበረ ወይ ገለ ተሳተፉ ገለ ምልታት ከምዚታት ገለ ገለ ስርኢቶታት ነይሮም ከምኡ። ኣነ ዘይነግረካ ደሓን ዘይነግረካ። እቲ መደብ ትሑዝ እዩ፣ ፕሮግራም ዘለዎ እዩ። መንግስቲ ስዊዘርላንድ ዝፈልጦ ሕጋዊ ዝኾነ ፕሮግራም እዩ። ሕጂ እዞም ትብሎም ዘለኻ ሰባት ደሓር ድሕሪ ትመፆም ኣብዚ ከየበላሽውልና ኣብዚ ቅዱው መኣዲ ክኣትዉ የብሎምን። ኣብ ዳሕራይ ኣብ መወዳእታ ጌርና ንሓልፎም ንዕኦም። ሕጂ ስፖርቲ ንዓኣ ንምምላስ ማለት እዩ። ሜዳ ነይሩ ስለ ዝፀበቦም ኣብ ካልእ ሜዳ ከይዶም ተፃዊቶም። እቶም ዝፃወቱ ናይ ኩዕሶ ማለት እዩ። ስለዚ ንሕና ከዓ እቲ ሰሚናር ክንሳተፍ ስለ ዝነበረና ሰሚናር መዓስ ዝጅመር ታሽሙ ክትገብሮ ኣይትኽእልን ኢኻ። ኣብኡ ኢና መፂና ክንሳተፍ ኢና። ስለዚ እሶም ኣብ ካልእ ሜዳ ከይዶም ተፃዊቶም እዮም። ተፃዊቶም ምስ መፁ ግን ዋንጫኦም ሒዞም ናይ ካንቶን ኣርጋውን እቶም ካልኣይ ዝወፁ ናይ ሎዛንን ብሓንሳብ መፂኦም ሚኒስተር ዑስማን ምስኦም ተሳኢሉ ምስኦም ኩሉ ነገር ወዲኦም እዮም። ኩሉ ነገር ምሳና ሙሉእ ተሓዲሮም ኣዚና ተሓጒስና። ካንቶን ኣርጋው ዋንጫታት ሒዛ መፅያ። እዛ ካንቶን ኣርጋው ትበሃል ኣብዚ ካንቶን ናይ ስዊዘርላንድ ሓንቲ ካንቶን ማለት እዩ። ካልኣይቲ መን እያ ወፅያ? ስለዚ ካልኣይቲ ከዓ ሎዛን እያ፣ እንተዘይተጋግየ ሎዛን ይመስለኒ። ሎዛን፣ ኦኬ። ኣነ ብዝረኣኽዎ መርከ እቶም ቀዳሞት ዝወፁ ግን ካንቶን ኣርጋው ዝበሃል እዮም። ኦኬ፣ ሕራይ ቀፅል። ሕጂ እንታይ እየ ክብለካ ደልየ፣ ኣዝዩ ፅቡቕ ኣዝዩ ንኡድ ዝነበረ ፕሮግራም ነይሩ። ኣዚና እውን ተሓጒስና ነርና። ኣብ መደምደምታ እንታይ ኢኻ ክትብል ትደሊ ብዛዕባ እዞም ዝተከፍካዮም ሰባት? ንሕና እንዳኣተና ከለና 10 ሰብ ድዮም ገለ ኣብኡ ንሪኦም ነርና ንሕና። እንታይ ድኣ ኢልና እዚኦም ዳውን ዳውን ዝብሉ እዮም ገለ ኢሎም። ኡይ። እንታይ ተካል መዓልቲ ውዒሎም ወደይ እሞ ኣብቲ ክፉት መኣዲ ዘይኣትዉ ደኣ እስኻ ትብል ኣብቲ መኣዲ ዘይኣትዉ ክፉት እዩ። ግን ዝገርመካ ነገር እንተሃለወ ከምዚ እሶም ብሽጣራ ገይሮም ኣብኡ ኣትዮም ኣኼባ ተሳተፉ ገይሮም ንሕሳቦም ተጋግዮም ኣለዉ። እዚ ኣኼባ እዚ ክፉት ኣኼባ እዩ ንኩሉ ሰብ ኣብ ፌስቡክ ወፂኡ እዩ። እስኻ ተቃዋማይ ኢኻ ተባሂልካ ተመለስ ዝተባሃለ ሰብ ወላ ሓደ የለን። ተልዩ ክመፅእ ክቐርብ ይኽእል እዩ። እዚ ኣኼባ እዚ ክፉት ኣኼባ ሚኒስተር ዝመርሖ ኣኼባ ኩሉ ህዝቢ ኤርትራ ክፈልጦ ዘለዎ ምዕባለ ናይ ሃገር ኣበይ በፂሑ፣ ኢትዮጵያን ኤርትራን እንታይ ኣለዋ፣ ኣበይ ደረጃ በፂሑ ኣሎ፣ ኣበይ ገፅና ንኸይድ ኣለና፣ እንታይ ክንገብር ኢና፣ ፕላን ብፕላን ነጥቢ ብነጥቢ ኩሉ መረዳእታ ዝወሃበሉ ነይሩ። ብጣዕሚ ፅቡቅ ከዓ ነይሩ። ካብዚ ንላዕሊ ትምህርቲ ኩሉ ሰብ ኣብኡ ነይሩ። ካብዚ ወፂኡ ግን ማይ ቀጢነ ማይ ቀጠነ ኢሉ ክዛረብ ዝኽእል ሰብ ተልዩ ሓሳቡ ጥራይ። መንግስቲ ሓቂ ነግረካ፣ እስኻ ሰብ ኢኻ፣ ርእይቶ ኣለካ። ካብኡ ሓሊፉ ኣብ ኣኼባ መሊኡካ ይኮንካ ንኣቲኻ እስኻ ክትፈልጥ ዝግባኣካ ንቑሕ እንተኮይንካ ናይ ብሓቂ ኣብኡ ዳውን ምባል ኣየድልየካ እዩ። እቶም 10 ዝነበርኩም ኣብኣ ትሕወሱ ነይርኩም ከም ሰብኩም። ሽዑ ኣብኡ ኮይንኩም እንተትሓቱ ከማን ምሓሸኩም። ምሽ ኣብ ደገ እዚ ኣነ እንታይ እየ ዝብሎ መሲልካ ብውልቅኻ ሲ ከም ሓደ ጅግና ኣምሲልካ ነብስኻ ከም ጠበቃ ጌርካ ኣብ ዩቱብ ገለ ነገር ክትከስብ ክትደሊ ከምዚ ካብ ሃመማ ሓኸለ ውፂኻ ሲ ሓደ ርእሲ ተምፅሞ ሰብ ክስዕበካ እሞ ኣብኡ ገንዘብ ክትወፁ ካልእ ወላ ሓንቲ ካልእ ትርጉም የብሉ። ስለ ዝኾነ ዝኾነ ሰብ ኣብ ዩቱብ ክጥቀም ዝደሊ ኣርእስቲ ዝቕይር ኣነ ከምዚ እንደ ኢሉ ማይ ቀጠነ ኢሉ ዝዛረብ ሰብ ከም ሓደ ኣባና ከም ሰባት ኣብዚ እዋን እዚ ደጋፋይ ተቃዋማይ ዝበሃል የለን። ሰብ ብሓሳብ ክቃወም ይኽእል እዩ። እቲ ኣኼባ ናይ ሓባር ነይሩ፣ ናይ ሓባር ናይ ኩሉ ሰብ ናይ መንግስቲ ኤርትራ ተቃዋማይ ከም ዘሎ ይፈልጥ፣ ኣነ እውን ኣይፈልጥን እየ ባዕለይ፣ ኣነ ብዛዕባ ተቃዋማይ ኣይፈልጥን። ኣብዛ ሰዓት እዚኣ ግን ዝኾነ ሰብ ክሳተፍ ፍቁድ ነይሩ፣ ኩሉ ሰብ ተሳቲፉ እዩ። እቲ ኣብኡ ተሳተፈ ሰብ ግን ነቲ ዘረባ እቲ ከም ሓደ ቆንጭሉ ዘውፅኦ ወይ ሰሪቁ ዘውፅኦ ምስጢር ከም ዝሓዘ ገይሩ ክዛረብ እንድሕር ሰሚዕኻዮ እሱ ተጋግዩ ኣሎ። እሱ ክሳተፍ መፂኡ ሰሚዑ ነቂሑ ፅቡቅ ኣይነቕሐን። እዚ ኣብ ካልእ ሚድያ ወይ ኣብ ሓደ ዝደለኻዮ ከይድካ ከምዚ ኢሎም ከምዚ ኢሎም መን እዮም ከምኡ ዝብሉ ዘለዉ? ንስኻ ከ መን ዲኻ? ወዲ መን ዲኻ? ምናልባት ትግራዋይ ክትከውን ኣለካ ንስኻ። ጎቦ ጨረት ዝበሃል ኣሎ ገረብ ዕንጨይቲ ፍርቁ ጎኑ ነቃፅ ፍርቁ ጎኑ ጥሉል ዝበሃል ኣሎ ገረብ። ገረብ ዕንጨይቲ ፍርቁ ፍርቁ ጥሉል ምሽ ይኸውን ጎቦ ጨረ ኢኻ ትብሎ። ጥሉል ንቁፅል ማለት እዩ። ሕጂ ከዓ ምናልባት እዞም ሰባት እዚኣቶም ፍርቁ ጎኖም ብኤርትራ እቲ ነቃፅ ከዓ ናይ ትግራይ ክኸውን ይኽእል እዩ። ሕጂ ንሕና ከም ኤርትራውያን ኤርትራውያን ስለ ዝኾና ኢና መፂና እምበር ጎቦ ጨረ ኮይንና ኣይመፀናን። እቶም ጎቦ ጨረ ኮይንኩም ትዛረቡ ዘለኹም ከዓ ስደት ንኩላትና በፂሐና ኣሎ። ኣብዛ ዓዲ ኣለና፣ መንግስቲ ስዊዝ ፀይርና ኣሎ። እንታይ ኢና ክንብል እሞ ሰብ ንሰብ ከፍርሖ ኣይክእልን እዩ። እዚ ምፍርራሕ ምፍጣጥ ክኢልካ ካብ ሃም ሓኽሊ ምውፃእ ንሕና ኤርትራውያን ኢና። ሓዊ ተተሰጉረ ዝጠፍአ መስል ዝበሃል ምስል ኣሎ። ምናልባት ካብቲ ንኣምነሉ ቦታናን ድፋዕናን ካብቲ ዓድናን ወፂና ኣብ መፂና ትዝልና ዋላ ተውደቕና ከምዚ ማይ ምስ ሃረምካ ምስ ጀብጀብካ ሲ ክዳንካ ጥልጥሞ ትቆርር ኢኻ። ዋላ ኣጋይሽ ተኾንና ሲ እዛ ዓዲ ማዕረኹም ክንበፅሖ ኢና፣ ኣይትሃውኹና፣ ስነ ስርዓት ግበሩ። ሰብ ክቃወም መሰል ኣለዎ፣ ክቃወም ከሎ ግን ዲስፕሊን ገይሩ ክኸይድ ኣለዎ። ነብሲ ወከፍ ገዛ ሰብ እናኳሕኳሕኩም ግን ፅልኢ ትብለዩ። ብውልቂ ሕማም እንተሊኩም ከዓ ሕማምኩም ኣተግብሩ። ካብኡ ሓሊፉ ሓደ ፐርፌክት ናይ ፖለቲካ ኣካይዳ ዝኸይድ ሰብ እንተሃልዩ ንእግረ መንገደይ ማለት እዩ። ኣነ ተቃዋማይ እየ ዝብል ሰብ ተሃልዩ ሰባት ምዝላፍ፣ ሰባት ምፍርራሕ፣ ስዊዛዊ ኮይንካ ነቶም ስዊዝ ዝሃቦም መሰል ከተናእስ ክተጥፍእ ምድላይ፣ ገዛ ገዛ እንዳኸድካ ንሰባት እዚ ኤርትራ በፂሑ መፂኡ እዚ ከምዚ ገይሩ እንዳተባሃለ ኣብ ልዕሊ ሰባት ዝግበር ገበን ማእለያ ዘይብሉ ፍፃሜታት እዩ ከይዱ ብዛ ዓዲ። ኣብ መወዳእታ ግን ውልቃዊ ፅልኢ ጥራይ እዩ፣ ውልቃዊ ፅልኢ እዩ። ኣነ ህግደፍ ዝደግፍ፣ ህግደፍ ዝደግፍ፣ ገረብ ዝደግፍ እንታይ ድዩ ፀዊቕዎ? መንግስቲ ክግምጠል ዘይትግበር መን ኣብኡ ተዛሪብዎ ንዑ? መን ኣብ ዳሱ መፂዎ ንዑ? ዝኾነ ሰብ ክቃወም ደልዩ መንጎ ጥዕዝ ይኽእል። ነቶም ብሃገርን ብመንግስትን ብግንባርን ንኣምን ኣይትበፅቡና። ተኸድና ብዓድና ንኸይድ ተለና ብለና ምሳም ተሰይድና። ስለዚ እዚ ፈኸራ ናትኩም ጠረቕረቕ ናይ ሽሮ ክሳብ ጣይታ ካብ መጎጎ ዝወፅእ እዩ ዝበሃል ምስል ኣሎ። ግን ኣብቲ መድረክ ዘለኹምሞ ንኸይንወርድ ክንብል ስም ምባልና ተዘይኮይኑ ብዙሕ ትርጉም ዘለዎ ኣይኮነን። ነቲ ክቡር ሰሚናርና ከተናኣእሱ፣ ከተናሽዉ፣ ከተባኽሱ ትሳተፉ ዝመፃኹም ሰባት ከዓ በዚ ኣጋጣሚ ሕሱራት ናይ ሕሱራት ምዃንኩም ክነግረኩም ንደሊ። ዝኾነ ካባኹም እቶም ተዛረብኩም ሰሚዕናኩም ኢና። ሕሱራት ናይ ሕሱራት ኤርትራዊ ዜግነት ዘይብልኩም ጎቦ ጨረ ጎቦ ጭረ ነጊረካ እየ፣ እቶም ዘይፈልጡ ማታን ክፈልጥዎ። ፍርቂ ጎኑ ጥሉል፣ ፍርቂ ጎኑ ንቑፅ ማለት እዩ። እቶም ጥሉላት ናይ ኤርትራ ጎኒ ዘለዎም ወይ በደ ወይ ቦብ ማለት እዩ። እቲ ንቑፅ ከዓ ትግራዋይ ማለት እዩ። ትግራዋይ፣ እቲ ንቑፅ ትግራዋይ እዩ። ሕጂ እዞም ጎቦ ጨረ ኣብቲ ኣኼባና ኣይትምፁ፣ ዋላ ክፍትኹም እዚ ኣብ ዘይ ቦታኹም ኣይትምፁ። ኣይተድልዩናን ኢኹም። ወይ ከዓ ብዲስፕሊን ጌርኩም ከዓኒ ብቕንዕና ተዛረቡ ክብሎም እደሊ። ወደሓንካ፣ ወደሓንኩም። ደሓን ድኻ ወዲ ጸጋይ፣ ኣዚና ነመስግነካ። ደይንፈልጣ ሽም ሂብካና፣ ጎቦ ጨረ ኢልካና ኣለኻ። ቴንክ ዩ፣ ነመስግነካ። ሕራይ። ሓራይ፣ ካልኦት እውን ሃይ ክትብሉኒ ትኽእሉ ኢኹም። እቲ ግዜ ክበኩም ዕድል፣ ምኽንያቱ መደብና መደብ ደቂ ሓደ ልቢ ኩሉ ግዜ መብዛሕትኡ ናይ 1 ሰዓት ፕሮግራም እዩ ዘለና። ኣብ ናይ 1 ሰዓት ፕሮግራምና ኸዓ ኩሉ ግዜ ጽፉፍን ልኡምን ዝኾነ መልእኽቲ መሓላሊፍና ክንከይድ ስለ ዘለና ሼር ኤንድ ኢንቫይት በልዎ፣ ተዘይኮነ ፖስት እውን ክንገብሮ ኢና። ብዙሕ ዘሸግር ኣይኮነን፣ ግን ሃይ ክትብሉኒ ትኽእሉ ኢኹም። ምኽንያቱ ጸገም እንታይ እዩ? ናተይ ወይ ናይዚ መደብና መደብ ደቂ ሓደ ልቢ ሕጊ ኣሎ ምስ ኣባላትና፣ ምስ መሳርሕትና ማለት እዩ። እቲ ሕጊ እንታይ እዩ? ሓደ ኣርእስቲ ክወፅእ ከሎ መደምደምታ፣ እቲ ሒዝዋ ዘሎ እዩ ዝዛዝማ። እቲ ደውፃእ ዘይኮነሲ ወይ ዝተዛረባላ ዘይኮነ፣ እቲ ደውፃእ ነታ ኣርእስቲ ክዛዝማ ኣለዎ። ስለዚ ኣነ ከዓ ግድን ክዛዝሞ ኣለኒ። ክዛዝሞ እየ፣ ክዛዝሞ፣ ባዕለይ ክዛዝሞ ዝበሃል ደርፊ ትፈልጡ ናይ በዓል ኣደይ ኣብ 1 ደቂቕ ዜማ ኣውፅአን ኣብ 1 ደቂቕ ባዕላተን ትስዕስዓ በዓል ኣደይ ሓየላት እየን፣ ትፈልጥወን ኢኹም። ከምዚ ካልእ ከይመስለኩም። ክዛዝሞ እየ፣ ክዛዝሞ ባዕለይ፣ ከበሮ ሃባለይ ገለ እንድሕር ኢለን ንዐን ዝወዳደር ሰብ የለን እሞ ኣብቲ መዛዘሚ ንዓይ ክኾነለይስ ንዓኹም ደይሂበኩም። ሃይ ደይትብሉ። ተዘይልኩም ንኻ ባዕለይ ክዛዝሞ እየ፣ ክዛዝሞ እየ፣ ድርብ ከበሮ ሒዘ እየ። ሕራይ እምበኣር መጀመርያ ወዲ ጸጋይ ኣዚና ነመስግነካ። ኣብ ስዊዘርላንድ ዝተገብረ ፈስቲቫል፣ ብስፍሕ ዝበለ መብርሂ ዝሃብካና ካብኡ እውን ተሳቲፍካ ስለ ዝነበርካ። ምናልባት ነቶም ኤሪትራውያን ቅድም ፈስቲቫል እንታይ ማለት እዩ? ፈስቲቫል ምናልባት ኣብ ስደት ኣለና መራኸቢ እዩ፣ ካልእ ትርጉም ዘለዎ ኣይኮነን። ኦኬ፣ ብፀይቲ ዘውዲ፣ ብፀይቲ ዘውዲ በዓል ሓንቲ በትሪ። መርሓባ በዓል ሓንቲ በትሪ። መርሓባ፣ መርሓባ በዓል ሓንቲ በትሪ። ደሓን ደምሲና፣ ደሓን ደቐኒና። ግርም፣ ግርም፣ ጽቡቕ፣ ጽቡቕ፣ ወርቂ፣ ወርቂ። ኩሉ ወርቂ ድዩ፣ ግርም ድዩ? መርሓባ፣ ግርም፣ ግርም። ኣነ ግን ፌስቲቫል ኣይተሳተፍኩን። በዛ ዳሽሚ እየ ዝከታተል ዘለኹ በዚ ሶሻል ሜድያ። እንታይ ኮንክ ዘይተሳተፍቲ ከይትብለኒ። ኣራይ፣ ኣራይ፣ ኣራይ። በዓል ሓደ በትሪ። ኣራይ፣ ኣራይ፣ ደሓን ጸገም የለን፣ ኩሉ ከምኡ እዩ። ማለት ብናይ ስራሕ ኩነታት ገለ ይጠዓመኒ፣ እንድሓር ቁሩብ ዘይጠዓመትኒ ጉዳይ ስለ ዘላ እምበር፣ ኦኬ። ሓቂ ዘረባ ደንጉየ እየ ከዓ ሰሚዐ፣ ተዓዲመ ከዓ ነይረ፣ ግን ኣይጠዓመንን፣ ኣይከድኩን። ኦኬ። ግን ፌስቲቫል ካብቲ ሓደ ጽቡቕ ነገር ናቱ ውሽጢ እንታይ እዩ እንተ ደኣ ኢልና፣ ኩሉ እቲ መንነትካን ሃገራውነትካን ጎሊሑ ዝረኣየሉን ዝግለጸሉን ማለት እዩ። ብፍላይ ዝተፈላለየ ዓይነት ባህልን ልምድታትን ዘለና ናይ ትሽዓተ ብሄራትና ዝተፈላለየ ዓይነት ክዳውንቲ ይኹን፣ መግብታት ይኹን፣ ዋላ እቲ ባህልና ይኹን፣ ኣብ ፌስቲቫል ብዙሕ፣ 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 ብዙሕ ነገራት እዩ ዝቐርብ። ርኢኻዮ ዘይትፈልጥ እውን ሓድሽ ነገራት እውን ትርኢ ኢኻ ማለት እዩ። ልዕሊ ኩሉ ከዓ ምስ ብዙሓት ሰባት ዘይረኸብካዮም፣ ነዊሕ እዋን ተፈላለኻ ዝነበርካ ከራኽበካ ይኽእል። ብዙሕ ወግዕታት ኣሎ፣ ናይ ተጋደልቲ ወግዕታት ኣሎ፣ ናይ ህፃውንቲ መደባት ኣሎ፣ ካልእን ካልእን። ሕጂ ፌስቲቫል ሲ ንዓና ከም ሓደ ዓቢ ንግደት እዩ ማለት፣ ልክዕ ንግደት እያ ፌስቲቫል። ሕጂ ካብዚ ዝዓቢ የለን እሞ ተስፋ ገብር ንዓመታ ከምዚ እዋን ብደሓን ሰላም የብጽሓና። ኣብኣ ተሳቲፈ ርእይቶይ ክህብ ተስፋ ገብር። ዕድመን ጥዕናን ልዕሊ ኩሉ ንሱ ኣገዳሲ እዩ ማለት እዩ። ንመን ኢልዎ፣ ንመን ኢልዎ እቲ ላዕለዋይ ሰብኣይ ኣሎ። መገዲ ባቡር ጥራሕ ገጽ በዓል ሓንቲ በትሪ። መርሓባ፣ መርሓባ። ዕድል ተሂብካኒ ቁሩብ ክዛረብ ዝደልያ እንተልያ፣ ኣብዚ ለንቅነ ክዝርጋሕ ዝቐንየ ናይ እዞም ካህናት ማለት ንእሽተይ ክዛረብ እምበር ብዙሕ እኳ ግዜ ክወስድ ኣይደልን፣ ዕድል ተሂብካኒ። ሕራይ፣ ቀጽሊ። ሕራይ፣ እዞም ዝተፈላለዩ ዓይነት ካህናት ወይ ሃይማኖታት ሲ ቅድሚ ሕጂ እውን ጥቕስ ጥቕስ ኣቢልናዮ ነይርና መስለኒ። ብመጀመርያ ኣብ ኤርትራን ኣብ ኣፍሪቃን ክኣትዉ ከለዉ ሲ ብፖለቲካዊ ዕላማታት ሒዞም እዮም መፂኦም እምበር ንህዝቢ ኤርትራ ወይ ንህዝቢ ኣፍሪቃ ሲ ኣምላኽ ሒዞምሉ ወይ መላእኽቲ ሒዞምሉ ኣይመፁን። እንታይ ደኣ ሓደ ፖለቲካዊ ዝኾነ መሳርሒታት ብስውር ብረቂቕ ዓይነት ብልሓት ብክረአ ዘይክእለሉ መንገዲ ሃይማኖትኩም ቀይሩ እንዳበልካ ሃይማኖት ዘይነበሮም ከም በዓል ኩናማ ዝኣመሰሉ ህዝቢ ንኣብነት ናብ ካቶሊክ ይኹኑ ከኒሻ ከም ዝኣምኑ እንዳገበርካ ካብ እስላም ናብ ክርስትና ክልውጡ እንዳገበርካ ብዙሕ ዝተፈላለየ ዓይነት ፀይቂ ተግባራት እንዳገበርካ እዮም ብመጀመርያ ናባና ኣትዮም። እቲ ቀዳማይ ቀሺ እግሩ ዘንበረ ኣብ ገማግም ናይ ቀይሕ ባሕሪ እውን ጁሰፐ ሳፔቶ ዝተባህለ ካቶሊካዊ ካህን እዩ። ሕጂ ሃይማኖት ክኣቱ ከሎ ብመጀመርያ ንምስፍሕፋሕ ናይ ምግዛእቲ ዕላማ ሒዙ ተበጊሱ ዝመፀ ደኣ እምበር ናይ ብሓቂ መንፈሳዊ ተልእኾ ሃልይዎ ንህዝቢ መንፈሱ ኣህዲኡን ኣቐሺኑን ናብ መንገዲ የማን ንክመርሕ ወይ ንፅድቂ ንኸብል ኢሉ ኣይኮነን። ኩሉ ግዜ ዕላምኡ እንታይ እዩ? ፖለቲካሊ እዩ ማለት እዩ። ሕጂ እዛ ብልክና ክንሪኣ ዝቐነና ሓንቲ ሲ ጴንጠ ትኹን ገለ ትኹን ማለት እዩ ፀኒሓ ውፅእ ኢላ ከምዚ ናይ ሆሞሴክሹዋል ገለ መለ ኮይና ዝመፀት ርኢና ነርና ኖ። ሕጂ ናይ ብሓቂ ዘሕዝን እዩ። ሃይማኖት ኣብ ዘይኣትዎ ጉዳይ የለን። ብፍላይ ሎሚ ተባዚሑ ተራቢሑ ስለ ዝኾነ ብዓሰርተ ኣሽሓት ንግሆ ንግሆ ዝጫጫሓ ሃይማኖታት ንርኢ ኣለና ከዓ ናትኩም ዝገብሩ ጉድ ክሰርሑ ኣብ ሶሻል ሜድያ ማለት እዩ። እንታይ እዩ እቲ ዕላማ? ስለምንታይ እዩ ሃይማኖት ተባዚሑ? እንታይ ዓይነት ሃይማኖታት እየን ከ ዝፍልፍላ ዘለዋ ሕጂ? እንታይ እዩ እቲ ዕላማ? ንግሆ ንግሆ ናብ ሶሻል ሜድያ ከም ዝኣመሰለ ነገራት ዓይነት ፖስት እናገበርካ ምቕራብ እንታይ እዩ እቲ ቀንዲ ዕላማ እንተኢልናስ ንሕና ብፍላይ ከነስተብህለሉ ዝግባኣና ጉዳይ ኣሎ። ኤርትራውያን መንእሰያት እዚ እቲ ጃስት ብሬን ዎሽ ሓንጎል ናይ ደቂ ሰባት ንምሕፃብ ዝግበር ብፍላይ ከዓ ናብቲ ትሑት ደረጃ ዘለዎ ህዝቢ ገና ዘይማዕበለ ህዝቢ በተሓሳስቡ ዘይማዕበለ ህዝቢ ታርጌት ዝገብራና ዘለዋ ከም ምዃነን ክንፈልጥ ክንክእል ኣለና። ኣብዚ ኩሉ ናይ ፖስት ዝግበር ናይ ሶሻል ሜድያ ጉዕዞ እዩ ዝኾነ ናይ ሃይማኖት ስራሕቲ ፃዕዳ ዶ ሪኢኹም ትፈልጡ? ፃዕዳ ሕብሪ ቆርበት ዘለዎ ኣነ ሪአ ኣይፈልጥን እየ። ኩሎም ኣብ ከምዚ ዓይነት ዋፊሮም ዘለዉ ግን እዞም ፀለምቲ ቆርበት ዘለና ብፍላይ ኣፍሪቃውያን ዋላ እዞም ደቡብ ኣፍሪቃ እዞም ኣብ ኣፍሪቃ ዋላ ኣብ ሙሉእ ዓለም ተዲና ዘለና ንሕና ጥራይ ኢና ኣብ ከምዚ ዓይነት ስራሓት ተባሂርና ሓንጎልና ተሓፂቡ ጉዙኣት ናይ ዝተፈላለዩ ዓይነት ሃይማኖታት መሳርሒ ኮይንና ዘለና። ስለምንታይ? ስለምንታይ ደኣ እቶም ፃዓዱ ከምኡ ዘይኮኑ? መብዛሕትኦም እዞም ፃዓዱ እዞም ንቕመጠሎም ዘለና ሃገራት ሃይማኖት ከም ዘሎ ኣይኣምኑን እዮም። ሃይማኖት የብሎምን። ሃይማኖቶም እንታይ እዩ? ሃይማኖቶም ትምህርቶም፣ ሃይማኖቶም ሃገሮም፣ ሃይማኖቶም ስርሖም፣ ሃይማኖቶም መገሻ ይኸዱ፣ ሃይማኖቶም ይዘናግዑ፣ ሃይማኖቶም ምስ ስድራ ቤቶም፣ ሃይማኖቶም ነብሶም፣ ነብሶም ኣፍቂሮም ሃገሮም የማዕብሉን ሃገሮም ይሃንፁን የብሉን ማለት እዩ። ንሕና ኸ ሃይማኖትና እንታይ እዩ? ኣይትእመን ማለት ኣይኮነን። እምነት ናይ ውልቂ እዩ። ግን እንታይ ዓይነት ካልእ ሃይማኖት ክህልወካ ክኽእል ኣለዎ? ካብቶም ትነብረሎም ዘለኻ ሃገር ተማሂርካ እንታይ ክኸውን ኣለኒ ኢልካ ክትሓስብ ክትክእል ኣለካ። ኣነ ብፍላይ ዝላቦ ዘለኹ ነዚ መንእሰይ ወለዶ ኣብ ፍቐዱ ፋሕ ኢሉ ተበቲኑ ዘሎ ነዚ ሃይማኖታት ብኸመይናይ መንገዲ ኣሚኑ ክጥቀመሉ ኣሎ? ናይ ብሓቂ መንፈሱ ዘህድእ ዘሎ ኣብ ስደት መንፈስካ ክትሃድእ እንድሕር ኮይንካ ብመጀመርያ እቲ ኣካላዊ ዕግበት ክህልወካ ኣለዎ። ኣካላዊ ዕግበት እንተዘይብልካ መንፈሳዊ ዕግበት ክመፀካ ኣይክእልን እዩ። ኣካላዊ ዕግበት እንታይ ማለት እዩ? ኣካላዊ ዕግበት ዝበሃል ተማሂርካ ክትሰርሕ፣ ከተፍሪ፣ ገንዘብ ሒዝካ ገዛኻ ክትኣቱ ከለኻ፣ ኣብ ገዛኻ መግቢ ባዕልኻ ክትገዝእ ከለኻ፣ ገዛ ክራይካ ባዕልኻ፣ ኩሉ እዚ እቲ ማቴርያል ዝበሃል እቲ ኣካላዊ ነገር ዕግበት ዝህበካ ስለ ዝኾነ ብተዛማዲ ከዓ እቲ ውሽጣዊ መንፈስ ናትካ ከዓ እንታይ ማለት እዩ? ይረጋጋእ። ነብሰይ ክኢለ ኣነ ይነብር ኣለኹ ኢልካ መንፈሳዊ ዕግበትን ርግኣትን ትፈጥር። ካብዚ ቀፂልካ ሽዑ እቲ ዝድለ ነገራት ክትገብሮ ትኽእል። ጎይታና የሱስ ክርስቶስ መድሓኒና ኣብ ኩሉ ኣሎ። Wherever you go፣ ኣብ መንገዲ ኣሎ ምሳኻ፣ ኣብ ስራሕ ኣሎ ምሳኻ፣ ኣብዚ መዓልታዊ መናብሮ ኣሎ ኣብ ምሳኻ። እንድሕር ደሊኻዮ ቦታ ኣየድልየካን እዩ፣ ሰብ ኣየድልየካን እዩ፣ ቤተክርስትያን ምኻድ ኣየድልየካን እዩ። መሳርሒ ናይዞም ሃይማኖታት ሓንጎልካ ክሓፅቡካ ዝደልዩ ዘለዉ ህዝቢ ምዃን ኣይድልየካን እዩ። ምክንያቱ ንሱ ረቂቕ መንፈስ ስለ ዝኾነ እዚ መንፈስ እዚ ንስኻ ክትወርሶ ክትክእል ኣለካ። ምክንያቱ ደቂ ሰባት ብኣካላውን ብመንፈሳውን ዝተሃነፅና ስለ ዝኾንና መንፈሳዊ ምርግጋእ እውን የድልየና እዩ። ማቴሪያሊስት ጥራይ ክንከውን የብልናን። ግን መጀመርያ እቲ ማቴሪያል ነገር ከይረጋጋእካ እውን መንፈስካ ክትህድእ ስለ ዘይትኽእል ብፍላይ ኣብ ስደት ክብሎ ዝደሊ ኣነ ካብዞም መታለልትን መደናገርትን ዝኾኑ ናይ ሃይማኖታት ዘለዉ ሕጂ እንዳለዋወጡ ዝመፁ ዘለዉ ካህናት ይኹኑ ኣቕሽሽቲ ይኹኑ ውልቀ ሰባት ይኹኑ ካሊእ ይኹኑ ንዕኦም እውን ዘስግእዎም እንድሕር ኮይኖም እዞም ሃይማኖታዊ ጥርኑፍነት ዋላ እስላማዊ ጥርኑፍነት ይኹን ዋላ ክርስትያናዊ ጥርኑፍነት ይኹን እዞም ዘለናዮም ሃገራት እውን ስጉምትታት ይወስድሎም እዮም። ምክንያቱ ናይ ሃይማኖት ምስ ፖለቲካ ምትእስሳር የብሉን። ሃይማኖት ውልቃዊ እምነት እምበር ኣብ ፖለቲካ የብሉን ኢሎም እምነቶም ዝገደፉ ህዝብታት ስለ ዝኾኑ እሞ ኣነ ነዚኣ ክብል ስለ ዝደለኹ እየ። ዕድል ዝሃብካኒ በዓል ሓደ በትሪ ሓወይ ክብረት ይሃበለይ። ፌስቲቫል ሒዘ ክመፅእ ተስፋ ገብር። ሓደ ሰላም ይብዝሓና። መርሓባ። ሕራይ ንመን ኢልዎ ፈጣሪ። ኣዝየ የመስግነኪ ብፀይቲ በዓል ሓንቲ በትሪ የቐኒለይ። ኣነ እውን ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ምብፃሕካ የቐኒለይ። መርሓባ፣ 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 ምሸት። ሕራይ ካልኦት እውን እንተትህሉ ፅቡቕ ነይሩ። ስለ ዘየለኹም ግን ምናልባት ብፀይቲ በዓል ሓንቲ በትሪ ኣብ ናይ ካሊእ እያ ውፅእ ኢልና ካብ ፌስቲቫል ፀኒሕና። ብዝኾነ ግን ፅቡቕ ኣገዳሲ እዩ ነይሩ። ነመስግና ንብፀይትና በዓል ሓንቲ በትሪ ዘውዲ ገብረ ኣምላኽ። ሕራይ ብዛዕባ ፌስቲቫል ከመይ ሓሊፉን ከመይ ኣሎን እዩ። ምናልባት ፌስቲቫል እንታይ ማለት እዩ? ቃል ብቃል ከምዚ ብፀይትና ክትብሉ ፅሕ ንግደት ማለት እዩ። ንግደት ከ እንታይ ማለት እዩ? ምናልባት ብትግርኛ ነቶም ትግርኛ ዘይፈልጡ ብሄረ ትግረ፣ ብሄረ ትግርኛ፣ ትግርኛ ዘይዛረቡ ኣለዉ ብዙሓት ከም ዘለዉ እመኑ። ምክንያቱ ትግርኛ ሓደ ሓያል ፍላስፋ ርእሲ ዘለዎ ጥራይ ዝፈልጦ ትግርኛ ብድልየቱ ገማጢሎ። እዚ ሻሂ ብቐጠፍ ዘረባ ብሸጠፍ ዝበሃል ኣብ ትግርኛ ብዙሕ ነገር ትርኢ ኢኻ። ንግደት እንታይ ማለት እዩ? ተፈላለዩ ዝነበረ ሕብረተሰብ ዝራኸበሉ። ኣብ ዓድና ንግደት ልሙድ እዩ። ዋላ ብመንግስቲ ንግደት ክሳራ ኣለዎ፣ ዕንወት ኣለዎ፣ ክተርፍ ኣለዎ ተባሂሉ ከም በዓል ተስካር ገለ ኣነ ዝከረና ኣብ ኤሪትራ ከለና ህዝብና ግን ኢልዎ ንግደት ትረፍ ማለት ሲ ከይተራኸብኩም ሙቱ ማለት እዩ። ኣብ ካልእ ዓቕሚ የብልናን፣ ግዜ የብልናን። እንታይ ደኣ ኣብታ ንግደት ግድን ኢና ንራኸብ። ኣፍንጫና ነኺስና እንቶ ብእግርና እንቶ ብማኪናና እንቶ ብፈረስና ኢሉ ምርኻብ ማለት እዩ። ስለዚ ንግደት ኣቦታትና ዝመሃዝዎ እዩ። ቋንቋ ይቆይሩ ኣብዚ ፌስቲቫል ተባሂሉ። ኣብ ዲያስፖራ ዘለሃና ኣብ ዓመት ሓንቲ ግዜ ንግደት ኣላትና። ንግደት እዩ ሕጂ። ንግደት ንመን እዩ? ንግደት ንኣብነት ኣብ ሽወደን ዘለዉ ንግደት ናይ ሽወደን ናይ ኤሪትራውያን ማለት እዩ። ፌስቲቫል ከዓ ትበሃል ማለት እዩ። ኣብ ንግደት እንታይ ኢኻ ትገብር? ተፈላለየ ዝነበረት ሓብትኻ ትረኽባ፣ ተፈላለዩ ዝነበረ ሓውኻ ትረኽቦ፣ ተናፊቕካ ዝነበርካ ሽዑ ናፍቖትካ ተውፅኣሉ። ካልእ ካልእ መልእኽትታት እውን ተመሓላልፈሉ። ምናልባት ቆልዑት ኣለዉ፣ ባህሊ ዓዶም ዘይፈልጡ ባህሊ ተውርሰሉ፣ ኣከዳድና ዓዶም ዘይፈልጡ ኣከዳድና ዓዶም ተውርሰሉ፣ ቋንቋታት ናይ ዓዶም ዘይፈልጡ ቋንቋታት፣ ብሄራት ናይ ዓዶም ዘይፈልጡ ብሄራት፣ ሃይማኖታት ናይ ዓዶም ክንደይ ዘይፈልጡ ሃይማኖታት ተውርሰሉ። ብሓፈሽኡ ንግደት እዚ እዩ። ስለዚ ፌስቲቫል ማለት ንግደት እዩ። ብቐንዱ ኸ ታሪክ ሃገር ኤርትራ ትወርሰሉ። ኣብዚ ተወሊዱ ዝዓበየ እኮ ከምቲ ብኣምሆይ ትንክፍ ኣቢልና ነርና። ኣብ ዲያስፖራስ ፍሉያት ሓይልታት ኣለዉ። ፈታዊና ክቁሕመ ኣለዎ፣ ኣይቁሕመን የተበለካ በፍንጭኡ ክሰፈ ኣለዎ። ፍሉያት ሓይልታት ኣለውና። ኣየኖት እዮም እቶም ፍሉያት ሓይልታት? እቶም ኣብዚ ተወሊዶም ዝዓበዩ። እዞም YPFDJ ዝበሃሉ ፍሉያት ሓይልታት እዮም። ብቋንቋኦም በላሕቲ፣ ብታሪኾም በላሕቲ፣ ወረስቲ ማለት እዩ። ብስነ ምግባሮም ከዓ ምእዙዛት ወተሃደር፣ ቀለስቲ፣ መራሕቲ፣ ተመራሕቲ፣ ብዲስፕሊን ሓያላት። እዚ ኣብ ኣስመራ ኣብ ሳዋ እንተዘይከድካ እውን ዘይትመሃሮ እዩ። ኣብዚ ግን ኣሎ፣ ምሁራት እዮም ኣብዚ። ኣበይ ምናልባት ኣሎ ዋዕላ ናይ YPFDJ፣ እንታይ ዓይነት ባህሊ ንጥቀም፣ እንታይ ዓይነት ዲስፕሊን ንጥቀም ንፈልጥ ኢና። ኣብ ዋዕላ ሰብ ተባኢሱ ተሃሪሙ ደም ወፂኡ ሪኢኹም ገለ መለ ትፈልጦም ኣይበሃልን፣ ነውሪ እዩ። ዲስፕሊን እዩ ዝምራሕ፣ ወታደራዊ ዲስፕሊን። ሕጂ ሓደ ካብ ምንታይ እዩ ካብዚ ፌስቲቫል? ፌስቲቫል ኣቦታትና ኣዴታትና ተፈልዮም፣ ንኣብነት ብፀይቲ ትምኒት ከፈላ፣ ብፀይቲ መብራት፣ ብፀይቲ ሚሊ ኣለዋ። ደቀን ወልዳም ኣበይ የራኽቦም? ኣብ ፌስቲቫል ኣራኽቦም። እንታይ ይገብሩ ኣለዉ እቶም ቆልዑ? ይወራረሱ ኣለዉ። እንታይ ባህሊ? ባህሊ፣ ስነ ምግባር፣ ዲስፕሊን፣ ኩሉ ብሓፂሩ ታሪክ፣ ኣከዳድና፣ ቋንቋታት ኩሉ እዩ። ስለዚ ኣብዚ ተወሊዱ ዝዓበየ ኤርትራዊ ከምዞም ዕቤ ኢሉ ዝዛረብ ሪኢኹም ትፈልጡ ካድራት እዮም እኮ። ካድራት እዮም። ኣብዚ እንተትድውለልኩም ካድራት ካባና ንላዕሊ እዮም ትግርኛ ዝኽእሉ። ስለምንታይ እዩ ግን እዚ እቲ ውህደት? ሓደ ካብቲ ስነ ምግባር ናይ ኤርትራዊ ኣብ ታሪኽካን ቋንቋኻን ምግራህ ዝበሃል የለን። ብታሪኽን ብቋንቋን ሸለል ዝብል ኤርትራዊ የለን። ፈስቲቫል ቃል ብቓሉ ግን ነቶም ኤርትራውያን እንታይ እዩ ትርጉሙ? ፈስቲቫል ንግደት እዩ። ኣብ ንግደት ከዓ ዝበሃል ፀንሐ ባህልኻ ትወርሰሉ፣ ቋንቋታትካ ትፈልጠሉ፣ ብዲስፕሊን ትምርሓሉ፣ ኣብኡ እንታይ ኣሎ? ፍቕሪ ኣሎ፣ ስኒት ኣሎ። እዚ ካልእ ትርጉም ዘለዎ ኣይኮነን። ኣጋይሽካ መፂኻ ትእንግደሉ፣ ደድመፁኻ ኣጋይሽ ትእንግድ ማለት እዩ። ንኣብነት ኣብ ስዊዘርላንድ ኣብ በርን እንድሕር ተኻይዱ ኣብ በርን ዘሎ ደቂ በርን ቅድም ኣይምስሕን እዮም። እንታይ ዳ እቶም ካብ ካልእ ዝመፁ እሶም እዮም ቅድም ዘእንግድዎም። መን ይሰርሖ እቲ ናይ በርን ዘሎ መግቢ? እቶም ኣብ በርን ዘሎ እዮም ዝሰርሕዎ። ምክንያቱ እሶም እዮም ተቐበልቲ ኣጋይሽ። እዚ ባህልና እዩ፣ ብዲስፕሊን ይምራሕ። ነዚ ካልእ ሕብሪ ከልኪሶ ዝኽእል ሰብ እንተሎ ከምዚ ብፃይና ተስፋ ሃንስ ክብሎ ዝፀንሐ ጎቦ ጨረ ድዩ ዝበለና? ጎቦ ጨረ ማለት ድቓላ ማለት እዩ። ሕጂ ድቓላ ማለት ከዓ ወይ ወዲ ጤል ወዲ በጊዕ ዝተወልደ ማለት እዩ፣ ወይ ትግራዋይ ወይ ከዓ ኤርትራዊ ማለት እዩ፣ መበቆል ዘለዎ ካልእ ትርጉም ዘለዎ። ምናልባት ኣብ ገለገለ ፈስቲቫላት ሕጂ ዘይሰማዕክዎ እውን እግሪ መገደይ ኣብ ፈስቲቫል ክኸይድ ንዓና ክብሉ ዝተኣስሩ ጉጅለ 15 ነቲ ደኣሰሮም ወልዋሊ ጫምኦም ዝነበረ፣ ስለዚ ንዕኡ ክነትሕዞ ተኣኪብና፣ ግን ሰብ ምምፃእ ኣብዩ ድሕሪ ሕጂ ኣነ ገዲፈኩም ኣለኹ ገለገለ ዘረባታት ማለት እዩ። ምናልባት ነቶም ከምዚ ዓይነት ኣብ ፈስቲቫላትና ትርጉም ዘይፈልጥዎ ወይ እንድሕር ዘይትፈልጥ ኮንካ መን ኢኻ ኸታ ትዛረብ ዘለኻ? ንሕና ካብ ሃመማ ሓኸለ ነውፅእ። ኣብ ድቁስ ክንከለኹም ኣብ ገዛኹም ቆቁፅሪ ጫማኹም ንነግረኩም። ንሰብ ንኤርትራዊ ምፍርራሕ ሓደ ብግዜኻ ምፅዋት ማለት እዩ፣ ብሓዊ ምፅዋት ማለት እዩ፣ ንኤርትራዊ ምፍርራሕ ማለት እዩ። ኣብ ፈስቲቫል ተሳቲፍካ ኣብ ንግደት ናይ ዓድኻ ኸይድካ ወረቐትካ ከመንጥለካ እየ፣ ከይደ ክዓምቀካ እየ፣ ክኸሰካ እየ፣ ሰብ ንደሊ ኣለና ስለያ ኣብ ክስቶ ዘሎ ሰብ ንክስቶ ክሕዘልና፣ ንክስቶ ከምዚ ኢላ ደሪፋ፣ ክስቶ ከዓ ከምዚ ኢሉ ኣብኡ ከዓ ብዛዕባ ሃገሩ ድግፍ ኣሎ፣ ብዛዕባ ሃገሩ ይሳተፍ ኣሎ። ሓደ እዚ ነቶም ሃገራውያን ንእስ ዝበልኩም ዘይትፈልጡ ብሰፊሑ ከረዳእኩም ስለ ዝደለኹ እዩ። ፈስቲቫል ማለት ንግደት ማለት እዩ። እቲ ፈስቲቫል ናይ ቻይናውያን ኣይኮነን፣ ኣብኡ ኣይንኸይድ ንሕና፣ ንግደት ናይ ዓድና ኣይኮነን። ፈስቲቫል ናይ ኤርትራውያን ወይ ንግደት ናይ ኤርትራውያን ኣሳይለም ሕተት፣ ወረቐት ሃልኻ ወረቐት ኣይሃልኻ ብሕጊ ኢንተርናሽናል ናይቲ ትነብረሉ ዓዲ ፍቑድ እዩ፣ ከይትፈርሑ። ንገለገለ ንኣሽቱ ከፈራርሑ፣ ንገለ ቆልዓ ሰበይቲ ከፈራርሑ ኢሎም ዝጥቀምሉ ፕሮፓጋንዳ ኣሎ። ሕጊ ዘይፈልጡ እዮም እቶም ከምኡ ኢሎም ዝዛረቡ። ሕጊ ዘይፈልጥ ከዓ ዘይኤርትራዊ ወይ ናይ ካልእ ዘርኢ ዘለዎ ወይ ሰራቂ ወይ ሓሳዊ ወይ ዓጋሚ ከምኡ እዮም እቶም ዝፈልጡ። ምፍርራሕ ዝበሃል ኣሎ። ኤርትራዊት ኣደ ዝወለደትሉ ተንቤነይቲ ኣደ ደዕበየቶ ቁልቁል ኣፋ ደፊኣ ደዕበየቶስ ከመይ ገይሩ እሞ ከፈራርሖ? ንፋለጥ ንማለጥ ኢና ኩላና። ስለዚ እቶም ኤርትራውያን ከይትጃጅዉ ኣብኡ ተሳቲፍና ኣብኡ ርእይቶ ተዛሪብና ወረቐትና ከይንምንጠል ኣብዛ ኣሳይለም እዋ ኣሳይለም ክትሓትት ከለኻ ኢትዮጵያዊ ኢሉ ዝሃበ ኤርትራዊ የለን። ኣሳይለም ክትሓትት ከለኻ ብቑዕ መጀመርያ መንነት ሙሉፃን ሕሩያን ዝተኸፍልሉ መንነት ኤርትራዊ ሂብካ ኣብ ዝኾነ ይኹን ባይቶ ናይ ኤርትራ ክትሳተፍ መሰልካ ይገብ። ደሰክፈኩም ነገር የለን። ከይዱ ንሱዳን ብሱዳን ገይሩ ብግብፂ ገይሩ ከይዱ ንኤርትራ በፂሑ መፂኡ። ኤርትራዊ ንቻይና ይገይሽኒ። መገሲ ናይ ቻይና ኸ ኣይተዋሃብናን ኣብዚ ዓዲ። ፍተዎ ፅልዎ። ንኣሜሪካ መኸይዲ ኣይሃቡናን። ሽጋራ መግዝኢ እንኳን ትራንስ ኣይሃቡናን ፓስፖርት። ሽጋራ መግዝኢ ኣይሃቡናን ኣብዚ ኩሉ ኤውሮጳ። እላ ናሽናሊቲ ምስ ወሰድካ በቲ ናይቲ ዓዶም ተደሊኻ ኣሜሪካ ትኸይድ ተደሊኻ ተደሊኻ ግን ሽጋራ መግዝኢ ፓስፖርት ሴም ካርድ መግዝኢ ኣይኮነን ዝህቡና። ትራቨል ዶኩሜንት ጌርካ እያ ሰብ ትነብር ዘላ። ነቶም ዘይትፈልጡ ነቶም ኣብዚ ዘለኹም ንኻልእ ከተስሕቱ ካልእ ዘሎ ህይወት ናይ ኣውሮጳ ከምዚ ኣፈራሪሕኻ ገለመለ መን ኣብ ልዕሊ መን ዝበሃል ኣሎ? ኤርትራዊ ተንቤናይ ኣብ ልዕሊ ኤርትራዊ ከሽካዕለል ኣይክእልን። ኣነ ክምካሕ ኢለ ኣይኮንኩን። ምካሕ ተተመካሕኹ ብመንነተይን ብህዝበይን ንምካሕ ግን ውልቀ ይምካሕ እየ። ብሓፈሻ ግን ኤርትራዊ መንነትካ ክሳብ ዝሃለወካ ኣብ ዝኾነ ይኹን ማሕበረኮም ናይ ኤርትራዊ ኣብ ዝኾነ ይኹን ኣኼባ ናይ ኤርትራዊ ክትሳተፍ ሙሉእ መሰልን ሓላፍነትን በቲ ደለኻዮ ዓዲ ሕተት። ኣብ ዝኾነ ኮሚኒቲ በዚ ናይዚ ዓዲ ሓገዝ ኣለካ። እቲ ኮሚኒቲ እንታይ እዩ? ቋንቋኻ ትመሃረሉ፣ ባህልኻ ተውርሰሉ፣ ሃይማኖትካ ትሰብከሉ። እቲ ኮሚኒቲ ናይቲ ዓዲ ዘለኻ በቲ ሃገር ኣፍልጦ በታ ሃገርካ ሓገዝ ኣለካ። ነዚ ደይፈልጥ ሕጂ ኣብዚ ዝኾነ ናይ ማሕበር ኣሎ፣ ናይ ምትሕግጋዝ ገለ ኢልካ ማሕበር ትገብረሉ፣ ንዑ ዘፈራርሑ ኣለዉ። በዓል መን እዮም እዞም ደቂ ተንቤን? በዴታቶም ድቓላ ገለ መለ ዝተወልዱ፣ ገሊኦም ስቕ ኢሎም ኣብኡ ሊጋማት ወዲ ሊጋማት እንዳሸጡ ዝዓበዩ፣ ገሊኦም ጨጎራ ወዲ ጨጎራ እንዳበልዑ ዝዓበዩ እንታይ ገብሩ? ንህዝቢ ኤርትራ ከፈራርሑ ፍትን። ሕጊ ግን ነቶም መንእሰያትና ክትፈልጥዎ ስለ ዘለኩም፣ ሕጊ ዝፈልጥ ሰብ ኣፍ ልቡ ነፊሑ ኣብ ደስ ዝበሎ ዓዲ ክነብር ይኽእል እዩ። መጀመርያ ስምካ፣ ስመይ ሄኖክ ልቦና እንድሕር ኮይነ፣ መንነትካ ኣነ ኢትዮጵያዊ ይብል፣ ኤርትራዊ የብል። ኣብ ዝኾነ ዓዲ ብኤርትራዊ መንነተይ ከዓ በዚ እንድሕር ተቐዲደ ኣብዚ መንነት ኣለኒ። ኣብ ዝኾነ ኮሚኒቲ ናይ ዓደይ ከይደ ክሳተፍ፣ ኣብ ዝኾነ ኣኼባ ናይ ኤርትራ ከይደ ክሳተፍ፣ ኣብ ዝኾነ ንግደት ናይ ዓደይ ከይደ ክሳተፍ ሙሉእ መሰልን ሓላፍነትን ኣለኒ። እታ ዝሃበትና ዓዲ እውን ብመንነተይ እያ ሂባትኒ እምበር ብመንነት ናይ ተንቤን ኣይሃበትኒ። ወይልኹም እቶም ብመንነት ናይ ኤርትራ ትሽቅጡ ዘለኹም። ወይልኹም እቶም ገሊኹም በዲኹም ተጋሩ ዓጋመ፣ ገሊኹም በቦኹም ተወልጀ ደዓበኹም ገለመለ ወይልኹም እምበር ንሕና ኣብ ስዊዘርላንድ ኹን፣ ኣብ ዓዲ እንግሊዝ ኹን፣ ኣብ ኣሜሪካ ኹን፣ ኣብ ካናዳ ኹን፣ ኣብ ዝኾነ ፈስቲቫላት ናይ ኤርትራ ዝኾነ ዋላ ወረቐት እንተዘይብልካ ከይትስከፍ። ምስቲ ንስኻ ሓቲትካ ዘለኻ ኣሳይለም ዝተኣሳሰር ኣይኮነን። ንስኻ ብሬን ኣይሓዝካ ናብዚ መጺኻ፣ ከላሽን ኣይሓዝካ ናብዚ መጺኻ፣ ንስኻ ምስ ሕብረተሰብካ ትራኸብ ኣለኻ፣ ከይትጭነቕ ምስ ኣሕዋትካ ትራኸብ፣ ከይትጠፍእ ምስ ኣሕዋትካ ትራኸብ፣ ዝጸገመካ ዝሸገረካ ብቋንቋኻ ትርዳእ፣ ትረዳዳእ። እዚ እዩ ትርጉሙ። ካልእ ዘለዎ ትርጉም ጌርኩም ከይትወስድዎ። እቶም ሓደ ክልተ ሃተፍተፍ ዝብሉ መኣዝን ደቂ ሰባት ከስሕቱ ኣብ ክስቶ ሰብ ንደሊ ኣለና። ኣብ ክስቶ ኣታ ትግራዋይ ዶ ገይሩ ፍክር ተንቤን ዝወለደቶ ንኤርትራዊ እንታይ እዩ ክገብሮ ትምሰ? እንካ ኣድራሻይ ቁፅሪ ቴሌፎነይ ምፃኒ እንተትብሎ ዝኾነ ሰብ ኣይመፅን እዩ። ሓደ ሰብ ኣይመፅን እዩ። ንፋለጥ እሞ ንማለጥ ስለ ዝኾንና። ተንበነይቲ ድዕበየቶ ከመይ ገይራ ኤርትራዊ ድዕበየቶ ከፈራርሕ ንሰብ? ክስቶ ትደርፍ ነይራ፣ ክሕዘ እያ፣ ክስቶ ትደርፍ ነይሩ፣ ክሕዘ እያ፣ ክስቶ ብላይፍ ዝዛረብ ኣሎ፣ ክሕዘ። መን? ንመን ኢኻ እሞ ክትሕዞ? ወይ ከዓ ባዕልኻ ጉድካ ክተውፅእ፣ ወይ ከዓ ጉድኩ ክተውፅእ፣ ተኻ ከምኡ ትብል፣ ከምኡ ትብሉ። ጉድኩም ክተውፅእ ተዘይኮንኩም፣ ኣብዚ ዘለናዮ ዘመን፣ 21 ክፍለ ዘመን፣ ዝኾነ ይኹን ኤርትራዊ ብኣፍ ልቡ ነፊሑ ክምክሓሉ ዘሎ ኣብ ውሽጢ ሃገር፣ ኣብ ውሽጢ፣ ኣብ ደገ፣ ብፖለቲካዊ ደረጃ መዳይ 21 ክፍለ ዘመን ተዓዋቲት ሃገር ኤርትራ ስኽፍ ክብለኩም የብሉ። ኣሜሪካ ትመርቆ፣ ቻይና ትመርቆ ኣይኮነን ትሕቶ፣ ባዕልና ዝመረቕናዮ። እቶም ንጥፍኣትና ኢሎም ዝሓንቀኑ፣ ንጥፍኣትና ኢሎም ክበታትኑና፣ ለይትን ቀትርን ባጀት ዝሰልዑ ኣሜሪካ ንበሎ፣ ካናዳ ንበሎ፣ እዚአን ኣውሮጳ ንበለን፣ ኩሎም እዚኦም ብሃይማኖት ብገለ ብገለ ብኣውራጃ ክመቃቕሉና ኣይንምቀልን ኢና። ታንኮ ክገብሩዋ ትኽእሉ ዓድኻ ከይድ እንድያ። ዋ፣ ኣንታ ምህረፍ ኣይገብርዎን ኖምን ህዝቢ ኤርትራ። ንሕና እኮ እንተኳዓትና ወርቂ ኣለና፣ እንተኳዓትና ፖታሽ ኣለና፣ እንተሓለብና ባሕሪ ዓሳ ድሕለብ ባሕሪ ኣለና። ጠሚዩ ዝመፀ ኤርትራዊ የለን። ናይ በርኤዘር ኣብዚ ናይ ዝኾነ ይኹን ክትርእይዎ ባሕሪ ዓሳ ድሕለብ ባሕሪ ኣለና። ታኒካ እኽሊ ዘሪእኻ 20 ኩንታል ትረኽበሉ መሬት ኣለና፣ ሃብታም መሬት። ንመን ኢኹም ክተፈራርሕዎ? በዚ ሽጋራ ዘይግዝእ ወረቐት ዝፈርሕ ኤርትራዊ ኣሎ። እቶም ኣብ ኤሪትራ ገበን ዘለኩም፣ እቶም መበቆል ዘለኩም ተወልጀ ኣብ ኤሪትራ ክትኣትዉ ዘይትኽእሉ ብስግረ ዶብ ትሕተቱ፣ ኣብ ኤሪትራ ክትኣትዉ ገና ነዚኦም ከማን ብሁማን ትራፊክን ትሕተቱ ሰባት ኣለኹም። ኣብዚ ኣብ ዝኾንኩም ሁማን ትራፊክን ትሰርሑ ግን ዕምራ ዝኣኸረት ዝሓፀረት እንታይ እዮም ዝብሉ ኣቦታትና፣ ኣንጭዋሲ ኣፍንጫ ድሙ ትልሕስ ዝበሃል ኣሎ። ገለገሌኹም ኣብ ገገዝኡ ከሎ ነቲ ህዝቢ ኤርትራ ኣብ ካልእ ስምዒት ክትእትዎ፣ ኣብ ካልእ ዘይተደልየ ነገር ክትእትዎ፣ ዝኾነ ይኹን መበቆል ትግራዋይ ዘሎ ንኤርትራ ፈኪሩ ሃዲኑ ከፍርሖ ዝኽእል ሰብ የለን። መን ይኹን ኣብ ልዕሊ መን ሓደ ኤርትራ ተቃወም ዝበሃል የብልና። ፍተዎ ጽልኡ። ደላይ ጸብሒ እንተዘይኮይኑ ደላይ ፍትሒ ዝበሃል የለን። ፍትሒ እንታይ ማለት እዩ ትርጉሙ ስለ ዘይፈልጦ። እንተዝህሉ ነይሩ ንዓና ምሓሸና። ኣነ ደላይ ፍትሒ ምኾንኩ። ፍትሒ ግን የለን። ኣብ ዝደለኻዮ ዓለም ፍትሒ ከማን የለን። ገሌኻ ፋሕፋሕ ኢሉ ስድራ ቤትካ፣ ስድራ ቤትካ ከይትእክብ ፋሕፋሕ ኢልካ ትነብር ዘለኻ፣ ኣዴኻን ኣቦኻን ከይትርኢ መንቀሳቐሲ ንዓድኻ መኸየዲ ዝኸልኡኻ፣ እዚ ድዩ እቲ ፍትሒ? ፍትሒ ሂብናካ ኣለና፣ ዕቑባ ኣብ ደለኻዮ ኺድ ዘይብሉኻ፣ እዛ ፍትሒ ተትህሉ። ፍትሒ ዝበሃል የለን ኣብ ዓለም ሙሉእ፣ ብጀካ ኣብ ኤርትራ። ሓቅን ፍትሕን ቅንዕናን ኣብ ሃገር ኤርትራ ኣሎ። ጅግንነትን ታሪኽን ኣብ ሃገር ኤርትራ ኣሎ። ካልእ ተመጻደቕቲ ናይ ትግራይ ትበሃሉ ኣለኹም። ትግራይን ዘርኢ ትግራይን ክሳብ ዝጸንት እዚ ሜዳ እዚ ናትና ጠጠው ኣይብልን። ፍተዎ ጽልኡ። በዚ ከስምረልኩም፣ በዚ መደብና መደብ ደቂ ሓደ ልቢ ህዝባዊ ሚድያ እዩ፣ ሃገራዊ ሚድያ እዩ። እዛ ትግራይ ትበሃል ዘላ፣ ቁንቁኘ ትግራይ ትግርኝ ትበሃል ዘላ፣ እዛ ዓጋመ ወያነ ትበሃል ዘላ፣ ከም ዘርኢ ምድሪ ከይተበተነት፣ በብ800 ከይለመኑ፣ ሃገረ ኤርትራን ህዝቢ ኤርትራን ሰለም ኢሉ ሓድር ኢሉ ዝሓስብ ተሎ፣ ተወላዲ ናይ ትግራይ፣ ዕሱብ ናይ ትግራይ። እሞ የለኻን ኣብዚ ዓለም። ትግራይ ትበሃል ኣላ ዝመስለኩም ሰባት ኣለኹም። ኣብ ሓንቲ ካምቢ ተዓጊቶም ኣለዉ። ኣቦኻ ጽርሓት፣ ኣቦኻ ነጋ፣ ኣቦኹም ገለ። እታ ትግራይ ትበሃል ዘላ ዝበልዕዎ ሓርኢ ይበልዑ ኣለዉ መሊሶም። ዝሓርእዎ ሓርኢ መሊሶም ይበልዑ ኣለዉ። ሳሙና ተሓፂቦም ዘይፈልጡ ካብቶም ኩላኹም ከምኡ ኣብ ተጋሩ ትውለዱ ትግራይ እንድሕር ተተንኪፋ ከም ንህቢ ኦ ኦ ኦ ኦ። ሕጂ እውን ፍተው ፅልኡ ንትግራይ ትበሃል መንነት ኢትዮጵያዊ ዝሃብናዮም ንሕና ህዝብን መንግስትን ኤርትራ ሂብዎም ጠጠው ኢለ ዝዛረበሉ ዋላ ኣብ ኣኼባ ዝምድረሉ እያ። ዋላ ኣብ ኣኼባ መንነት ኢትዮጵያዊ ዝተዋሃበ ትግራይ ብሰንኪ ህዝቢ ኤርትራን ሃገር ኤርትራን መንግስቲ ኤርትራን ኣብ ኣራት ኪሎ ኮፍ ኣቢልናዮም። ካብ ኣራት ኪሎ ኸ ኣብ ኣራት ኪሎ ኮይኖም ከዓ ሰላም ከሊኦምና። እዚ ኩሉ እገዳ ብሰንኪ ወያነ፣ እዚ ኩሉ ክፉእ ምሕሳው፣ እዚ ኩሉ ኣውራጃዊ ምትእትታው፣ እዚ ኩሉ ሃይማኖታዊ ምትእትታው፣ እዚ ኩሉ ሁማን ትራፊኪንግ ወያነ እያ ዝሰርሖ ነይራ። በዚኦም ተወልጀ ዋላ ምዝላቕ ተኾነ ወያነ ትሰርሖ ነይራ ብተወልጀ ገይራ። ከሰክፈኩም የብሉ። ነዛ ከምዚ ገይራ ሰላም ትኸልኣካ እንታይ ክትገብር ኣለካ? ባዕልና እንዲና ሂብናኩም ሕንቕ ኣቢልና ክነውርደኪ ኢኻ ትብላ። እወ ህዝባዊ ግንባር ሰሪሕዎ ሕጂ እውን ዓው ኢለ ኣነ ክዛረቦ ንወያነ ኣራት ኪሎ ዝሰቐለ ህዝባዊ ግንባር ካብ ህዝባዊ ግንባር ንደደቢት ዝመለሰ ህዝባዊ ግንባር ፍተውዎ ፅልእዎ ቀሓምዎ ኣይትቀሓምዎ ዋላ ከምዚ በፍንጫኹም ተሰርሰርዎ። እዚ እቲ ሓቂ። ካብዚ ንላዕሊ ሓቂ የለን። ካብዚ ንላዕሊ ሓቂ ኣሎ ዝብለኒ ማይክ በቃ ክልያ። እታ ወያነ ትበሃል ኣምሓራይ ዝሰጎጓ ከይመስለኩም ካብ ኣዲስ ኣበባ ኦሮሞ ዝሰጎጓ ከይመስለኩም መሳኪን ንርእሲኦም 50 ዓመት ተቃሊሶም ስጋዕ ሕጂ ሽሞም ዘይፅሕፍ እዮም ኦሮሞ ኮን ኣምሓራ ከመይ ገይሩ ክሰጎ? ሽርሕን ጉርሕን ናይ ወያነ ዝፈልጥ ብዘይ ደማዊ ኹናት ብዘይ ደማዊ ኹናት ከይፈለጠቶ ወያነ ኣብ ሓንቲ ካንሸሎ ፀኒሖምና ካብኣ ወሲድናዮም ታንክታት መሪሕና ካብኣ ኸ ሓፍ ኣቢልና ኸ ኣብታ ዝነበርና ካንሸሎ መሊስናዮም። ትግራዋይ ነዚኣ ተኣምነላ ኣይተኣምነላ። እቶም ዘርኢ ትግራይ ዘለኩም በዲኹም ገለ መለ ትውለዱ መዓት ጎበ ጨረ ዘለኹም ኣብዚ ሃገር እዚ ከማን ኣዴታትና ገሊኹም ኣብ ሱዳን ተወሊድኩም ገሊኹም ደቂ ሓረድቲ ጨጎራ ዝዓበኹም ናይ ትግራይ ወዲ ትግራይ ኣብዚ መፂኹም ንህዝቢ ኤርትራ ክትህድድዎ ኣይትኽእሉን። ኔቨር ኤዘር። ዝኾነ ኤርትራዊ ኣነ ከም ኣነ ሄኖክ ከም ሄኖክ ዝነብረሉ ዓዲ ሰብ ፈልጥ እዩ፣ ዝቕመጠሉ ገዛ ፈልጥ እዩ። ኣነ ሰብኣየ ፍርንጭት ኣለኒ ስረ ኣለኒ ድብል ብቐትሪ ብለይቲ ወልካ ንመን እዮም ተፈራርሕዎ? ክኸስስ እየ ዝብል ፃዕዳ ወረቐት ዋላ 30 ገፅ ዘለዎ ሓዝ። እቲ ትበፅሕዎ ክትከዱ፣ እቲ ቤት ፅሕፈት ቅድሜኹም ንፈልጦ፣ እቲ ሕጊ ቅድሜኹም ንፈልጦ፣ ኣበይኹም ክትበፅሑ? ሰለስተ ኣድጊ ራብዓየን ሓደ ብዕራይ ትሕልው ነርኩም። ሕጂ ኣብዚ ካልኦት ትመስሉ ዑዕ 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 ዑዕ። ናይ ጫማ ፃዕዳ ወልውሉ ኣይትወልውሉ። ኣብቲ ትበፅሕዎ ነገር ተለኩም ግን ኣነ ኣለኹ ቀዳማይ ዝፅዋዕ ኣብ ዘለኹ ዓዲ። ዝኾነ ሰብ ብሃገረይ ትንፋሰይ ድሓልፍ ብግንባረይ ድህረም ኣነ ሃገራዊ እየ፣ ኣነ ኤሪትራዊ እየ። ኣብ ዝኾነ ይኹን ሃገራዊ ሚድያ ክሳተፍ፣ ኣብ ዝኾነ ይኹን ሃገራዊ ፌስቲቫል ክሳተፍ፣ ንዓይ ትኸልኣኒ ሃገር ተላ ወረቐት ኣምፂኹም ክስስኑ። ኤርትራዊ እየ፣ ኣብ ዝኾነ ናይ ኤርትራ ክሳተፍ እየ። ብቕድሚት ኮፍ እብል፣ ብቕድሚት ይስራዕ። ኣብዚ እውን ብዛዕባ ሃገረይ እምበር ብዛዕባ ሃገረ ኢትዮጵያ ኣይዛረብን እየ። ብዛዕባ ተንቤን ኣይዛረብን እየ። ኣንጻር ተንቤን ግን ለይትን ቀትርን ዝዓጠቅኩ እየ። ሰለም ኢለ ኣይፈልጥን ሓንቲ መዓልቲ። ድሌተይ፣ ትምኒተይ፣ ድሌት ህዝቢ ኤርትራ፣ ትምኒት ህዝቢ ኤርትራ ፈልጥ እየ። ነቲ ሰላም ዝኸልኣና ጉልሒንጣ ትግራይ ንዕኡ እንታይ ክትገብሮ ኣለካ? ክትብትኖ ኣለካ። በቲንና ኢኻ ኢሉ። ትግራይ ተመሊሳ ንኣዲስ ኣበባ ትኸይድ፣ ትግራይ ተመሊሳ ንጎጃም ትገይሽ ከይመስለኩም። ኔቨር ኤዘር የለን። ዘርኢ ትግራይ ዝበሃል ኣብ ስልጣን ክምለስ ኢልኩም ኣይትሕሰቡ። ትግራዋይ መንነት ክወሃብ ኢልኩም ኣይትሕሰቡ። ፍተው ጽልኡ፣ ትግራይ ዝበሃል ናይ መጨረሻን ሓንቲ ተሓንክሉ ኮይኑ ግዜ ወዲኦም። ንግስነት ትግራይ 27 ዓመት ነይራ፣ ተወዲኣ። ሓባል በልያ ከይትቕድመኪ ምስ ሞትኩም ሕጂ ጠራዕ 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 ሓደ እዚ ተቃዋሚ ግልምታት እዚ ፍትሒ እንታይ ፍትሒ ማለት? መንነት ናይ ኣዴኻ ኪድ ናብ ኣዴኻ ኪድ፣ መንነት ናይ ኣቦኻ ተኮይኑ ኪዱ ናብ ኣቦኹም። ገለ ትግርኛ ኹም ከማን ስጋዕ ኖሩ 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 ገና ገለ ኹም ኣብኡ ኣለኹም ሰዓቱ ደንጎላ ትግርኛ ኹም ከማን ስጋዕ ሕጂ ደይቀየርኩም። መን ኣብ ልዕሊ መን ኢኹም እሞ ትዛረቡ? ዝኾነ ኤርትራዊ ንሕና ብዛዕባ ሃገር ኣነ ከምዚ ዶ ኣብ ፈስቲቫል ኤርትራ ዝኾነ ኤርትራዊ ዝሳተፉ ተቃዋሚ ተቃዋሚ ዝበሃል ኤርትራ የብላ። ፈትዎ ክጸሉ ዝኾነ ኤርትራዊ ተቃዋሚ የብሉ። ኣብ ዝኾነ ፈስቲቫል ከዓ ናይ ዓዱ ክሳተፍ መሰል ኣሎ። ዝኾነ ኤርትራዊ መንነት ዘለዎ ብሃገሩ እሱ ኣፈላላይ ናይ ርእይቶ ናይ ሓሳብ ክህሉ ይኽእል እዩ። ከም ድልየቱ ተደልዩ ርእይቶ ክዛረብ ይኽእል እዩ። ከደልዩ ከዓ ሳዕሲዑ በሊዑ ሰትዩ ክኸይድ ይኽእል። ከው ሓለፈ ተረፈ ኣብ ቆልዓ ሰበይቲ ምፍራሕ ምፍካር ገለ መለ ገለ መን ዕምራ ዝሓፀረት ኣንጭዋሲ ኣፍንጫ ድሙ ትልሕስ ንመን ኢኹም ኤርትራውያን? እቶም ተጋሩ ናይ ትግራይ ዘርኢ ዘለኩም ከምኡ ጌርኩም ትፍክሩ። ብስም ኤርትራውያን እንዳሸቀጥኩም ኣሕዋትና ኤርትራውያን ኣበላሸኹመን። ወየሱ ድቃስ ከሊእና እንዳሓደረስ መሊስኩም እኳ ሕጂ ብዛዕባ ሃገር ኤርትራ ክትዛረቡ። መን ኣብ ልዕሊ መን? ንፋለጥ እሞ ንማለጥ ዝበሃል ዘረባ ኣሎ። መንነት ናይ ኣዴታትኩም ንፈልጥ፣ መንነት ናይ ኣቦታትኩም ንፈልጥ፣ መዓስ ዓመተ ምህረት ንኤርትራ መፂኹም ንፈልጥ። ኩላኹም በለስ ክትኣርዩ መፂኹም ኣብ ኤርትራ ሕጂ ሓፍ ኮፍ ሓፍ ኮፍ ሓፍ ኮፍ። ኔቨር ኤዘር። ዝኾነ ኤርትራዊ ኣነ ብፍላይ ብሃገሩ ዝግደስ ብሃገሩ ኩሉ ግዜ ፍቕሪ ዘለዎ ኣብ ዝኾነ ሰዓት ዝኾነ መንግስቲ ክሓተካ ከም ዘይክእል በዚ ኣጋጣሚ ኣነ ከበስረኩም ፈቱ። ኣብ ዝኾነት ጓል ይኹን ወዲ፣ ደራፊት ድረፊ፣ ገጣሚት ግጠሚ፣ ብዛዕባ ዓዲ ብሬን ሒዝኪ ብዛ ዓዲ ኣይትረኸቢ፣ ካራ ሒዝኪ ብዛ ዓዲ ኣይትረኸቢ። ዘየድሊ ነገር ነዞም ዓዲ ዘይፈትዎ ሕጎም ኣይትጥሓስ። እዚ ሕጊ፣ በዚ ናይዚ ዓዲ ሕጊ ተማእዚዝካ ክትከይድ፣ ከም ዓድኻን ሕግኻን ከተኽብራ እዛ ዓዲ መሰል ኣለካ። ኣፍንጫ ሰብ ኣይትጠንቅፍ ኣብዛ ዓዲ። መልሓስካ ግን ነዋሓ ዋላ ደርብዮ፣ ዝጥንቅፈካ ሰብ የለን። ሕጊ ናይዚ ዓድኻ ከምኡ እዩ። ስለዚ ከምዚታት ገይሮም ዘፈራርሑ ሰባት ኣለዉ። ብዛዕባ ፈስቲቫላት ናትና ኻ፣ ፈስቲቫላትና ንሓደ እተዎ፣ ንሓደ ዕገቶ፣ ንሓደ ክዓግቶ፣ ንሓደ ገለ፣ ንሓደ ገለ። እዚ ኣወል እቶም ትህውትቱ ዘለኹም ሓካይም እንተለኹም ናይ ሓንጎል ቸክ ግበሩ። ንሕና በፂሕና ዘለና ደረጃ ኣይበፃሕኩምን። ንሕና ንጓዓዞ ዘለና ፅርግያ ንስኹም ክትኣትዉ ኣይትኽእሉን እዮም፣ ዓቕሚ የብልኩምን። ስለዚ መንግስትን ህዝብን ሃገረ ኤርትራ ንሕና ናይ 100 ወለዶ ዝሓስብ መንግስቲ ኣለና። ንሕና ናይ 100 ወለዶ ዝሓስብ ርእሲ ኣለና። ንሕና ኸዓ ህዝብናን ሃገርናን ተጠርኒፍና ኣብ ሓደ እንነብረሉ ሰዓትን ዕለትን መንግስቲ ዘዋድዶ ዘሎ ወይ መንግስትኻ ዝቐራርቦ ዘሎ እዚ ናትና እዩ። ግን ኣብዚ እቶም ኣብ ኤርትራ ክትኣትዉ ዘይትኽእሉ ተኾንኩም እንታይ ግድሽኩም? ዓቕልን ትዕግስትን ጌርኩም ትም በሉ። መን ጠንቂፍኩም? ዋላ እቶም ተጋሩ እኮ ወረቐትኩም ባዕሉ እናወሰድና እኮ ትም ኢልና ርኢናኩም ኢና። ኣብዚ መፂኹም ግን ኣይትዕገርግሩ። ኣነ ኣገልግሎት ነይረ ዋላ 30 ግዜ ተጋዲለ። ኪድ ሓየሎም ኣርኣያ ክንደይ ዓመት ተጋዲልና ንትግራይ? ኤርትራዊ ኣቦኡን ኣዲኡ። ሓየሎም ኣርኣያ ወዲ መን ኢልኩም ሕተቱ። ሓዱሽ ኣርኣያ ኢልኩም ሕተቱ። ሓዱሽ ኣርኣያ ንትግራይ ተቓሊስላ፣ ብትግራይ ከዓ ጠፊኡ። እንታይ ኢኹም ትብሉ? ኣብ ኤርትራ ኣገልግሎት ዝነበርኩም ክንደይ ተጋሩ ኣለኹም ከ? ክንደይ ደቂ ጀርዲን ሰራሕተኛ ዝነበርኩም? ክንደይ ኣብኡ ከለኹም ተጋሩ ኣዴታትኩም በለስ ክኣርያ ዝመፃ? ንኤርትራ ዘይትፈልጥዋ ተጋዲልና ኣላ፣ ኣገልግሎት ጌርና ኣላ፣ ከምዚ ጌርና፣ ኣነ ፖሊስ ነይረ፣ ኣነ ስልያ ነይረ። ዋላ ሃሉ መንነትካ ግን ኣይመንነትካን። ፍተዎ ፅላእ። ክበር ትነብር ብኡ፣ ኣይከበርካን ትምንጠል። ንኤርትራዊ ጥራሕ ኢኻ መንነት ዘይትምንጥሎ። ንትግራዋይ ዘርኢ ዘሎ ዋላ 10 ወለዶ ተረኺብካ ትምንጥሎ። ሓድሽ ታሴራኻ ኣይትረኽቦን ኢኻ ሕጂ። ወይ ኣይትረኽብዮን ኢኺ፣ ትኸውን ጌርካ ትዕገርግር። ካልእ እዚ ስቕ ኢልካ ምናልባት ኣብዚ ናይ ሃይማኖት ብኣሞይ ኣብ ኣሜሪካ ትዛረብ ዝነበረት ሓንቲ ሄለን ገለ ትበሃል ኢትዮጵያዊት እያ። ብስም ኤርትራዊት ዝመፀት ኢትዮጵያዊት እያ። ከይትደናገሩ። ዋላ ንትራምፕ ነጊራ ኣይነገራ እንደምፆ ነገር የለን፣ ግን ኢትዮጵያዊት እያ። እቲ ዝሕዝነካ ነገር ግን ሜድያታት ናይ ትግራይ ከም በዓል BBC፣ ከም በዓል ቮይስ ኦፍ ኣሜሪካ ሓንቲ ኤርትራዊት ኢሎም ኣምፅኦማ። መን ወሊድዋ? ጓል መን? ኣበይ ዓዳ? ኣልዕል ኣቢልካ ንሃገርን ህዝብን ምንዋፅ። ሓንቲ ኤርትራዊት ከምዚ ኢላ ሓቲታ፣ ሓንቲ ኢትዮጵያዊት ከምዚ ኢላ ሓቲታ ዳኣ ትብሉ። ዋላ በዓል ቮይስ ኦፍ ኣሜሪካ ከተቕልበሉ ኣለካ ህዝቢ። ከሰክፈኩም ይብሉ፣ ከፍርሓኩም ይብሉ። እዚ ሜድያታት ናይ ትግራይ ኩሉ። ሄለን ጓል መን እያ? ኣበይ ዓዳ? መንነት ኣለዋ? ብኸመይ ብዛዕባ ኤርትራ ወኪላ ትዛረብ? መን እዮም እቶም 33 ተኣስሩ? ኣበይ ሎ እቶም ሽዱሽተ ኣሕዋታ መን መን ይበሃሉ? እዚ ኩሉ እዚ ናይ ትግራይ ፌክ ፊልም እዩ። በዓል ቮይስ ኦፍ ኣሜሪካ ከዓ ተመሊሰን መሸን ዝርግሓ ኣሎ። ቮይስ ኦፍ ኣሜሪካ ንፋለጥ እሞ ንማለጥ ዝበሃል ሕጊ እዩ። ንሕና ብዲሞክራሲ ብሕጊ ኣብዚ ዝነብረሉ ዓለም፣ ቀደም ኣብቲ እዝና ከለኹም ኣብ ተፅምኑና ዝነበርኩም ኣብ ኣፍሪቃ ከለና ኹም ቮይስ ኦፍ ኣሜሪካ ከይሰማዕና ኣይንሓድርን ኢና። እንታይ ሓቂ ዝመስሎ ዝኾነ ሰብ ንሕና ደሊና የለም፣ ግን ኣብዚኣ ነጥቢ ኣለና። ኣብዛ ጫፍ ቢሮ ዓለም ኣብዛ ጫፍ ቢሮ ተቐሚጣ ኣላ። ንመን ክትሕስብሉ፣ ንመን ክተዳናግርዎ? ኖ። ዝኾነ ኤርትራዊ ኣብ ኤርትራ ዘሎ ሃይማኖት መንግስቲ ኤርትራ ብክብሪ ሕዞ። ሕጊ እውን ኣላ። ዓንቀፅ 73፣ 1995 ብሕጊ ሃይማኖት ብሕጊ መንግስቲ ኤርትራ ዝፀደቐ ዓንቀፃት ኣሎ። ኤርትራ ቅዋም ኣለና። ናይ ኤርትራ ዓለም ዘይትፈልጦ ቅዋም ኣለና። ንሕና ብሕጊ ዓለም ኣይንኸይድን ኢና። ዓለም ብሕጊ ናትና ኣይትኸይድን እያ። ንሕና ብቅዋም ናይ ዓለም ኣይንኸይድን ኢና። ክሳብ ዓለም ትፈልጦ ቅዋምና ዓቕልን ትዕግስትን ክትገብር ኣለዋ ንሳ። ንሕና ኣይኮናን ዓቕልን ትዕግስትን ንገብር። ከምቲ ናፅነት 1991 ኣምፂና ናፅነት ናትኩም ክውን ኣይንገብሮን ኢና ኢሎምና። እወ ክውን ንገብሮ፣ እንታይ ዳ ሕጋዊ ግበርዎ። እወ ጌርናዮ። 99.9 ሕጋዊ ሽዑ እዛ ባንዴራ ተሰቒላ። ሕጂ ኸ ቅዋም ኣለና። እቲ ቅዋም ሕጋዊ ግበርዎ ብልና ኣለዉ። ኣብዚ ጣዕመና ኢና ንገብሮ። ግን ጓልና ኣይትህረም፣ ጓልና ኣይትዕመፅ፣ ሰበይትና ኣይትህረም፣ ገዛና ኣይስረቕ፣ ቆልዓና ኣይህረም፣ ቆልዓና ኣይስረቕ። እዚ ኤርትራ ናትና ናይ ገዛ ርእስና ሕግን ቅዋምን ዘለና ሃገር ምዃኑ ዓለም ነዚ ናትና ክትገብሮ 150 ዓመት ተሪፍዋ ኣይትረኽቦን እዩ። ብዛዕባ ሃይማኖት ዝበሃል ሃይማኖት መንግስቲ ኤርትራ ኣይጠንቅፍን። ኩሉ ትካላት ናይ ቢዝነስ ዝነበረ ናይ ካቶሊክ ግን ተዓፅዩ። ፋፋ ብዕድል ተመሲሉ ኣብ ካልእ ፖለቲካዊ፣ ኣብ ካልእ ሃይማኖታዊ ጎስጓሳቱ፣ ኣብ ካልእ ስትራተጂ ዝነበረ መንግስቲ ኤርትራ ዓፅዎ ኣሎ። ያ ስለዚ ንስኻ ንምንታይ ዓፅዎ፣ ንምንታይ ገይርዎ፣ ንምንታይ ከም ሓደ ኣወል ኣይትዳፈሩ። ዕድመ ንእስነቱ ነዛ ሃገር እዚኣ ዝኸፈለላ ኣብ ዝሕሸካ ሃምበርገር እንዳበላዕኻ ንዖም ክትፀርፎም ዓቕምን ክእለትን የብልካ። እሶም ድዮም ዝስውኡላ ዘለዉ፣ እሶም ድዮም ዝርህፁላ ዘለዉ? ንስኻ እሶም ጥቡቕ ተኸዲኖምላ ተትኾኑስ እንታይ ምበልካ ዳ? እሶም ጥዑም በልዑላ ኣለዉ። እሶም ዕረ ሰትዩላ ኣለዉ። ምረት ዝበሃል ብህይወት ካህላ መስዋእቲ ከፍሉ ኣለዉ። ዓዶም እየ፣ ንዖም ከ እያ ትምልከት። ንዓይ ንዓኹም ኣይምልከት ንቅድም። ኣነ ራብዓይ ደረጃ እየ ዝስራዕ ናቶም። ራብዓይ ደረጃ። ሰቶም ኣቦታተይ ምዃኖም ግን እሕበን ኣነ። ምስኦም ግን ኣነ ክወዳደር ዓቕሚ የብለይን። ብህይወቶም ከለዉ መስዋእቲ ከፍሉ፣ ረሃፂ ከፍሉ፣ ኩሉ ጥሜት፣ ዕርቃን፣ ኩሉ ዝኸፍሉ። እዛ ሃገር እዚኣ ናይ መን እያ? ናቶም። ልዕሊ እዚኦም ዝበፅሐ ሰብ ኣብዚ 50 ዓመት ዝቆንቆነ፣ ኣስናኑ ቦኽቦኽ ዝበለ፣ ኣፍንጭኡ ሰርንኡ ፅቡቕ ትግርኛ ከስምዕ ዘይክእል ዝቆንቆነ፣ ኣብዚ መፂኡ ንኤርትራ ከፈኻኽረሉ እዩ። ንመሪሕነት ኤርትራ ኣሜሪካ ፈኪራ ኣይተፍርሕን እያ። ተወፅሎ። ንሕና ኤርትራውያን ኢና። ኤርትራውያን ክንበሃል ከዓ ብቅልፅምና፣ ብደምና ሃገር ዘቆምና ኢና። መንነት ዘቆምና ኢና። ዓለም ንጥፍኣትና ባዮጂኦግራፊ ስትራቴጂያዊ ንዓለም ኣዝዩ ኣገዳስን ገዛእን ስለ ዝኾነ፣ ብሰንኪ ባዮጂኦግራፊ ኣቀማምጣ ናትና ንሕና ካብቶም ውፅዓት ኣብ ኣፍሪቃ ዘይኮነ ካብ ዓለም እቶም ዝኸፍአ ታሪክ ዘሕለፍና፣ እቶም ዝመረረ ታሪክ ዘሕለፍና፣ ኣብ ዓለም ግን ወርቂ ዝኾነ ታሪክ ዝጨበጥና ንሕና ኤርትራውያን ኢና። በዚ ኣጋጣሚ ዝኾነ ኤርትራዊ ክሕጎስን ክሕበን ጥራይ ዘሎ። ካብኡ ሓሊፉ ተሪፉ እዞም ሓደ ሓደ ክልተ ደቂ ዳሕረወይቲ ስቕ ኢሎም በጣዕ በጣዕ ዝብሉ እዚ ዝኾነ ኤርትራዊ ከይፈርሕ። ኣብ ፈስቲቫል ናይ ኤርትራ ተሳተፍ። ኣብ ፈስቲቫል ናይ ቻይና ግን ዓቕሚ ይብልካን፣ ቋንቋ ኣይትኽእሎን ኢኻ። ኣብ ፈስቲቫል ናይ ዓደይ ክኸልኣኒ ዝኽእል ግን በፍንጫ ይምፃእ። ከይትፈርሑ፣ ሕጊ ናይ ስዊዘርላንድ ይኹን ሕጊ ናይ ካልእ ሃገር ይኹን ከዓ ኣይክልክል እዩ። እቲ ሕጊ ዘይፈልጦ ሰብ ግን ክወድድዎ ክእሉ እዮም። ሕጊ ስዊዘርላንድ ከም ከብዲ ኢድና ከም ሕጊ ዓድና ንፈልጦ። ስዊዘርላንድ ኣብ ዓዶም ዝመቀረ ሕጊ ዘለዎም፣ ዝፀበቐ ሕጊ ዘለዎም፣ ክነኣዱ ዝግብኦም፣ ንዓዶም ብፍቕሪ ዝሕዙ፣ ነዛ ፒሮ እዚኣ ወዲቓ ኣሕሊፎም ዝህቡ፣ ምስ ሞቱ ኩሉ ገዛውቶም ንሃብቶም ንመንግስቲ ዘውርሱ፣ ሓያል ጥምረትን ሓያል ፍቕርን ዘለዎ ኣብ መንጎ መንግስትን ህዝብን ኣሎ። ሳላ ከምኡ ዝገበሩ ከይተበከሉ ኣብዚ ከባቢ ነብሩ ኣለዉ። ስለዚ እዞም ዓዲ እዚኦም ትፈትዎም ዶ? ኣኽብሮ ሕጎም። ኣብ ናቶም ሕጊ ጠንቀስ ኣይትበል። ኣብ ሕጊ ናትካ ወይ ኣብ ህይወት ናትካ ከዓ ንስኻ ኩሉ ሻዕ ክቡር ኢኻ ኣብዚ ዓዲ። እዚ ስቕ ኢልኩም በጣዕ በጣዕ ትብሉ ንሰብ ክተፈራርሖ ንክስቶ ከይዳ ኣላ፣ ንዓባ ንዓ ልጋኑ ከይዳ ኣላ፣ ሂባ ንዓ ንዕሉ ዘር ክላእ። ከላም ፋሪቕ። እንታይ እሞ ክትገብሩ ኢኹም? ስለዚ ብዝኾነ ግን እቶም ከምኡ ኢሎም ዘፈራርሑ ሓቂ ከይመስለኩም፣ እቶም ንኣሽቱ ኣሕዋትና ወይ ቆልዓ ሰበይቲ ኣሕዋትና፣ እቶም ከምኡ ኢሎም ዝዛረቡ፣ ከምዚ እየ ዶ፣ ከምዚ እየ፣ 1000 ግዜ ተኸሲስና፣ 1000 ግዜ መኸሰስትና፣ ግን በቲ ሓቀኛና ከዓ ትወፁ። ዝምልሸልካ ከማን የሎም፣ ተመሊሶም ተገምጢሎም ዝሰም ሕተቱ። ክንደይ ግዜ ደይከሰስና? ስለዚ ኩሉ መጀመርያ ክንፈልጦ ዘለና ንሕና ኤርትራውያን ኢና። ኣብ ሕጊ ናይዚ ሃገር እዚ ሕጊ ኣይተጉድል። ብሕጎም ተገዛእ። ብሕጊ ናይዚ ዓዲ ተገዛእ። ሕጎም እዩ፣ ብሕጎም ትግዛእ። መሰልካ ዲሞክራሲ ኢልካ መኪና ኣይተቃፅልን ካብዚ ዓዲ። ዲሞክራሲ ኢልካ ሰብ እናፀረፍካ ኣይትኸይድን ካብዚ ዓዲ። ከምኡ ዝበሃል የለን ኣብዚ ዘሎ። ጓንቲ እትዮም ስንኻ ደሎ ኣፍንጫኻ ደሎ ድዕሪ ሰምኻ ከዱ። ዲሞክራሲ ኢልካ ሰብ እንዳሃረምካ ኣይትኸይድን ካብዚ ዓዲ። ፍተዎ ፅልዎ። ኣብዚ ዓዲ ክትነብር ብሕጊ ክትነብር ተኾንካ ሕጊ ናቶም ሕጊ ህዝባዊ ግንባር ማዕረ እዩ። ፍተውዎ ፅልዎ። ሕጊ ዝፈልጥ እንድሕር ኮይና ኤርትራ ሓንቲ ዓይነት ሕጊ ኢሎም። ብሕጊ ትምራሕ ፅቡቕ፣ ኣይተመራሕኻን ብሕጊ ትሕተት። እዚ ናይ ሕጊ ስዊዘርላንድ እዩ። ሕጊ ዘይፈልጥ ኣብዚ ሃገር ሕጊ ፍልጥዎ። ኣፍንጭኡ ሰርሲሮም ኣፍልጥዎ እዞም ዓዲ። ሕጊ ዘይፈልጥ ብኣፉ ክፍክር ይኽእል እዩ። ሕጊ ዘይፈልጥ መቐለ ኺድ እንዳቦኻ፣ ኪድ እንዳዴኻ። ኣብኡ ከይድኩም ሕጊ ዝበሃል የለን ኣብኡ። ተደሊኻ ሰበይቲ ስረቕ፣ ተደሊኻ ቆልዓ ስረቕ፣ ተደሊኻ ሰበይቲ ቅተል፣ ኪዱ ኢኹም እቶም ዓፈርፈር ትብሉ ዘርኢ ናይ ትግራይ ዘለኩም። ስለዚ ኣብ ከምዚ ዝኾነ ሰብ ክሽበር የብሉን፣ ዝኾነ ሰብ ግራ የብሉን። ፈስቲቫላት ናትና ከዓ ንግደትና ምዃኑ ዝኾነ ኤርትራዊ ክስምረሉ ኣለዎ። ኣብ ንግደት ከዓ እንታይ ኣሎ? ኩሉ ኣሎ። ኣብ ንግደት ኩሉ ኣሎ፣ ስፖርት ኣሎ፣ ካልእ ባህላዊ ጉዳያት ኣሎ። ስለዚ ማሕበረኮማትና ኩሉ ሻዕ እንታይ እዩ? ሓደ ትካል ናይ ፍቕሪ፣ ሓደ ትካል ናይ ስኒት እዩ፣ ሓደ ትካል ናይ ታሪኽ እዩ። ነዚ ኣይኣምን እየ፣ ነዚ ኣይድግፍን እየ ዝብል ኤርትራዊ የለን። ዝኾነ ኤርትራዊ ከምዚ የለ ከዓ እፈልጥ እየ። ተቃዋሚ እየ ዝብል ዝኾነ ኤርትራዊ መንነት ዘሎ የለን ኣብ ሰዓት እዚ። ፍተዎ ፅልዎ። እዞም ኩሎም ዝፀርፎም ዝነበረ፣ እዞም ኩሎም ዝግዕር ዝነበረ ኣብ ገለገለ ዝረኣኽሞ ኤርትራውያን እዮም። ስለ ዝተረድኦም ኣብ ገዝኦም ኮፍ ኢሎም። ኣይዓብዱን እዮም ምስ ኣኽላባት ናይ ትግራይ። ኣይዓብዱን እዮም ምስ ኣኽላባት ናይ ተንቤን። ኣኽላባት ተንቤን ኪዱ። ስለዚ ከጨንቀኩም የብሉን። ኩላ እዛ ውሕ ትብል ዘላ ናይ ተንቤን እያ። ተደሊኹም ሌስቢያን ኩኑ ተንቤን ኪዱ፣ ተደሊኹም ገይ ኩኑ፣ ተደሊኹም ኣብ መቐለ ንበሩ፣ ተደሊኹም ኣብ ሓውሱ ንበሩ። ኣብ 360 ዓንኬል ኣለኹም ተጋሩ። ፍተውዎ ፅልእዎ። ኣብ ዲያስፖራ ዘለኹም ኣብ ኢድና ኣለኹም፣ ኣብቲ ኣፍሪቃ ዘለኹም ኣብ ኢድና ኣለኹም። እንታይ ከም ትገብሩ ተጋሩ? ብዛዕባ ናይ ዶብ ተሓለቕቲ መሲልኩም ትዛረቡ። ዶብ ንዓና እዩ ዝምልከት። ዶብ ንኤርትራዊ እምበር ንትግራዋይ ኣይምልከትን። ሕጂ ኣበይ ነርኩም ብዛዕባ ዶብ ሕጂ ተልዕሉ ኣለኹም? ኣበይ ነርኩም ብዛዕባ ዶብ ተልዕሉ ኣለኹም? ዶብ ኣይኮነን ሽግር። እታ ዘርኢ ትግራይ ትበሃል ዘላ ወያነ እሳ ቅድም ክትብተን ኣለዋ። ሳኻ ክንደይ መዓልቲ ተርፋ ንዓና ምልከት ሕጂ ንዓኹም ኣይምልከትኒ። ኣካይዳና ኣካይዳ ጎብየ፣ ስራሕና ስራሕ ጎብየ፣ ብስኩሪቲን ምስጢርን ከዓ ኢና ንጓዓዝ። ፍተዎ ጽልኦኻ ንሕና ኤርትራውያን ኢና። ብመንነትና ንኾርዕ፣ ብባህልና ንኾርዕ፣ ብሃይማኖትና ንኾርዕ፣ ብታሪኽና ንኾርዕ። ካብዚ ሓሊፉ ኣነ ኣለኹ እንተበለኩም ኤርትራዊ ኣይትእመኑ። ዝኾነ ሰብ ክቃወም ሆሆ ከም ዝነበረ ኣብቲ ግዜ ሓቁ እዩ። ነቲ ጽንኩር ኩነታት ዝነበረ ብፍላይ ንኣሽቱ ክትሕዝሎም የብልኩምን፣ ክትቅየምሎም የብልኩምን። ስለምንታይ እንተ ደኣ ኢልኩም ብባሕሪ ክትመጽእ ከለኻ ጥሜት ኣሎ፣ ሽግር ኣሎ፣ ዕርቃን ኣሎ፣ ትሓርቕ ኢኻ። ኩላህና ዓሪቕና ስለ ዝነበርና። ሕጂ ከምኡ ኸዓ ንዝኾነ ቆልዓ፣ ቆልዓ ሰበይቲ ክትቅየሙ ይብልኩምን። እቶም እናፈለጡ ብዚ 40 ዓመት፣ 50 ዓመት፣ 60 ዓመት ዝተቐመጡ ግን እዚኦም ኩሎም ኣስናኖም መኽቢኹ፣ ፍንጮም መኽቢኹ፣ ዓርኒሱ ዝገብርዎ ነገር የብሉን። ከሰክፈኩም ከዓ ይብሉን። እቶም ሓደ ክልተ ደፈራርሖ ግን ትግራዋይ ዘርኢ ዘለዎ ይፍክር እምበር ቁም ነገር ኣይገብርን እዩ። ቁም ነገር ክገብር ተኾይንኻ ይኸይድ ግንባር ብሬ። ኣብ ኮይዱ ሓፍሓፍ ኣይብለና። ኣብዚ ዓዲ ሕጊ እዩ። ኣብዚ ዓዲ ዓዲ ዲሞክራሲ እዩ። ኣብዚ ዓዲ ወስ በል፣ ጠንቀስ በል፣ ትቐርበካ ሰብ የለ፣ ትቐርቦ ሰብ የብልካ፣ ጽርግያኻ ትሓዝ። ዋላ እታ መኪና ከማን ከምዛ ሕጊ ትራፊክ እያ ኣብዚ ዓዲ። ስለዚ ከምዚ እሞ ዝኾነ ሰብ ከምዚ ዓይነት ምፍርራሕ ገለመለ ገለመለ ኣብ ገለገለ ዩቱብ ስለ ዝሪአኹ፣ ከምዚ ዓይነት ምፍኽኻር ግን ትግራዋይ ዘርኢ ዘለዎ ክፍክር ባህሪ እዩ። እተን ኣሕዋትና ተባላሽወን ዘለኹም ከማን ኣሕሪቕና ኣሎ ኣይኮነን ዶ? ሕጂ ንስኻትኩም ኣብ ሃገር ኤርትራ ካልእ ለውጢን ካልእ ፍታሕን ከተምፁ ዓገር ገር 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 ብገበንኩም ቅድም ብህይወትኩም ትሕተቱ ኩላኹም። ኣብ ስግረ ዶብ ዓፊርኩም ዓጋመ ዘርኢ ዘለኩም፣ ኣብ ኩሊት ምሻጥ ተዋፊርኩም። ስለዚ ዓቕልን ትዕግስትን ምግባር ጽቡቕ እዩ። ንሕና ኤርትራውያን ከዓ ኩሉ ኤርትራዊ ክፈልጦ ዘለዎ ዓብዪ ይኹን ንእሽቶ ኣብ ፈስቲቫል ንግደት ናይ ዓድኻ ኣይትሳተፍ ዝብል ኣብ ዝኾነ ሕጊ የለን። ዋላ ወረቐት ሃልኻ ይሃልኻ። ወሸለ መኸዲ ረኺብካ ናብኡ ገንዘብ ረኺብካ ወረቐት ረኺብካ ኣብ ደለኻዮ። ኣነ ኣብ ካናዳ ኣለኹ፣ እንድሕር ኣነ ንዓይ ኢንቪቴሽን ዝገብረ ተለ ክኸይድ እኽእል እየ። መሰለይ እዩ። መሰል ባዕሎም ዘጽደቕዎ ኸ እዩ። መሰል ደቂ ሰባት ዝበሃል። ስለዚ ኣብ መሰል ናይ ዝኾነ ይኹን ከዓ ሰብ እቲ ድሓቶ ድኽእል ዓቕሚ መሰል ኣሎ። ስለዚ በቲ መሰል ናቱ ከዓ ድሌቱ ክገብር ድሌቱ ክዛረብ መሰል ኣሎ እሞ ክትጃጅውን ክትፈርሑ ይብልኩምን። እዚ ፈራዕራዕ ናይ ትግራይ ናይ ዓጋመ ዘርኢ ከዓ ከፍርሓኩም ይብሉ። ሕኑቕ እንታይ ተውፅእ ዓፍራ። ቻው። ትግራይ ኣብ መጨረሻ ዓሌቶምን ነፍሶምን ንኽጠፍኡ ቀሪቦም ዘለዉ እዮም። ከምዛ ናይ ቅብፀት ናይ መንግስቱ ሃይለማርያም ከምኣ ኮይናቶም ዘላ። ጠራዕራዕራዕራዕ። ፋለጥ ንማለጥ ኢና እሞ ኺዱ ሰናይ ንዓኹም ግበረልኩም በልዎም ንዕኦም። ስለዚ ንሕና ከዓ ኣጆና ክንፈርሕ የብልናን። ፈስቲቫላትና ከዓ ንግደትና እዩ። ኣብ መላእ ኤውሮጳ ኣነ ይከታተል እየ። ኣብ መላእ ኤውሮጳ ከዓ ብፅቡቕ ሓሊፉ ኮሙኒኬሽን ዘሎ ምስ መራሕትና እንታይ ባይታ ተነፂፍልና ኣሎ ኣብ ዓድና፣ ንሕና እንታይ ንገብር ኣለና፣ ህልው ኩነታት ዓድና። ስለዚ ካብ ብቴሌፎን ብኣካል መፂኡ እንድሕር ኣቦኻ ሓላፊኻ ኣያኻ እንድሕር መፂኡ ዕሊልካሲ ኣይትዕልል ኣይትዘራረብ ዝበሃል የለን። ክኣቱ ከሎ ናብቲ ሃገር ዛ ዘይክልክላ እቲ ሃገር ኣይትኽልክሎ ድዩ? ሕጊ ዓለም እዩ። ስድርኡ ክረክብ ነግድ ኣሎ መፂኡ። ዑስማን ሳልሕ ክመፅእ ከሎስ ዘይትኽልክሎ ዳ ተዓዲ ንዓይ ምሽ ክኽልክለኒ? ንዑ ኣይትኽልክሎን እያ ተዓዲ። ምሽ ተዓዲ ንዓይ ክትክልክለኒ ንዑ ኣይትኽልክሎን እያ። እታ ክትገብር መፂኻ ክነግድ ደቀይ ስድራይ ብኡ ኢና መንነትካ ተዋሂብና። ሓደ ነገር ግበር፣ እዛ ዓዲ እዚኣ እንድሕር ክትከይድ ደሊኻ ቅድም ንዑ እያ ትሓትት። ደቁኹም ተቐበሉና፣ ስድራኹም ተቐበሉና። እዚኣ ንዕኦም ፈሪሞም ከይሃብዎ ከይቀበሎም ከዓ ኣይሰጉኻን እዩ። ስለዚ ዝኾነ ሃገር ዝኾነ መንነት ተሓታቲ እቲ ናትካ መንነት። ንምንታይ ዳ መንነትካ ኢሎም ሓትኻ? መንነት ዘይብሉ ቅበሉ ድዮም እዚኦም? ስለዚ ኩላኹም እቶም ብፍላይ ብኤርትራውያን መንነት ወሲድኩም ዘለኹም እንተ በዴኹም እንተ በቦኹም ክትስሕንዋ ኢኹም። ዓፈርፈር ኣይተብዝሑ፣ ሓፍ ኮፍ ኣይትበሉ። ስነ ስርዓት ጌርኩም ዝሃብኹም ለሚንኩም ብልዑ። ካብኡ ሓለፈ ተረፈ ግን ንኤርትራዊት ኣደ ዝወለደቶ ብላዕልን ብታሕትን ክፍክረላ ዝኽእል ዓቕሚ ዘለዎ ሰብ የለን። ዋላ ሰበይትኻ ጻዕዳ ትኹን ዋላ ውሽማኻ ጻዕዳ ትኹን ኣብቲ በፅሖ ነገር ዘለካ ወይ ደለኪ የብልኩምን። ስለዚ ሕጊ ሕጊ እዩ። ብሕጊ ከዓ ዝፈርሕ ኤርትራዊ የለን። እቲ ናይ ሰብኡት ተኮይንካ ኣብዚ ዓዲ ዓዲ ሰብኡት ኣይኮነን፣ ዓዲ ሕጊ እዩ። ዓዲ ከሰክፈኩም የብሉን እናበልኩ ጽም ኢልኩም ዝሰማዕኹምኒ ኣዝየ የመስግነኩም። ኩላኹም እቶም ተኸታተልቲ መደብና መደብ ደቂ ሓደ ልቢ። ስለዚ ከምቲ ኩሉ ግዜ ንብሎ ኣጆና እቲ ዝተረረ እምባ ደይብና ኢና። እቲ ዝተረረ እምባ ክንድይብ ከዓ ተጸሚምና ነቲ ምጽማም እውን፣ ምጽማም ዋጋ ዝኸፈለ ህዝብን መንግስትን ኤርትራ እዩ እሞ ኣጆና ኣይንሕመቕ፣ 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 ኣይንሕመቕ እንዳልኩ ከምቲ ኩሉ ግዜ ንብሎ ክብርን ሞገስን ነቶም ንስለይን ስለኹም ዝሓለፉ ጀጋኑ ጨጎራ ዳንጋ ሰማዕታትና ኹን። ስንኩላትና መናእሰይ ሰማዕታትና እዮም። ንዕምካ ክብርን ሞሳን ሓበን ዝሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ቀኒለይ ሰሰናዩ ብሃገራዊ መዝሙር ወይ ሓንቲ ደርፊ ክፋነወኩም እየ። ስለዚ፣ ኣብ ናይ ዝመፅእ ዘሎ ፕሮግራም የራኽበና። መቸም ካብ ሃገራዊ መዝሙር ሲ ሓንቲ ላ ድፈትዋ፣ እ? ንዓ ድኸጋብዘኩም እስኪ ጽንሑ። ኦኬ። እስኪ ጽንሑ። ኦኬ። ብኣ።